እግዚኣብሔር ይመስገን። ትስእ ዶ ክንብል ንኽብሪ እቲ ቃል? ኣምላኽ ይመስገን። መጀመርያ ግን ወይዘሮ ኣብርሀት እንቋዕ ሓጎሰኪ ክብለኪ ይደሊ ማለት እዩ። ካልኣይ ኣበባኺ ትርኢ ስለ ዘለኺ፣ ቀዳማይ ናይ ናጻ ርኢኺ ኣለኺ። ካልኣይ ከኣ እግዚኣብሔር ከምኡ ገይሩ ይድብስ። እግዚኣብሔር ይመስገን፣ እግዚኣብሔር ሰናይ እዩ። ኣሜን። ክብሪ ንኣምላኽ ይኹን። ስለዚ ኣምላኽ ይመስገን ስለቲ ኣብ ቤት ኣሕዋትና ዝገብሮ ዘሎ ሰናይ ነገር ንኣምላኽ ነመስግኖ። እንቋዕ ሓጎሰክን፣ ናጻ፣ ኣርያም፣ ካልእ እውን በዓል ምስጋና፣ ከነዓን፣ ዓወት ኣበይ ኣለኻ? እንቋዕ ሓጎሰኩም። ኮንግራ። እግዚኣብሔር ይመስገን። ፍቑራት ቤተሰብ እዮም። ኣምላኽ ይመስገን። እንቋዕ እግዚኣብሔር ረዳእኩም ክብለኩም እፈቱ። እቶም ኣብ ርሑቕ ኮይኖም ክከታተሉና ተልዮም እውን ንሰናይን ንሜሪን እውን እንቋዕ ሓጎሰኩም ክብሎም ይደሊ በዚ ኣጋጣሚ እዚ። እሺ፣ እግዚኣብሔር ይባረኽ። ናብ ቃል ኣምላኽ ቅድሚ ምኻድና እስኪ ካብ ቃል እግዚኣብሔር ሓደ ክፍሊ ከንብብ እየ እሞ፣ ሃለሉያ፣ ኢየሱስ ጎይታ እዩ። ኣሜን። እዚ ኣምላኽ እዚ ዓብዪ ኣምላኽ እዩ። ስልጡን እዩ። ኣዝዩ ግኑን እዩ። ዝመስሎ ኸኣ የለን። እግዚኣብሔር ይመስገን። ሃለሉያ። ኣብ ኢሳያስ 59:16 ከምዚ ዝብል፣ ካብ 16 ጀሚረ ንታሕቲ ከንብቦ እየ። ከምዚ ዝብል ሓሳብ ኣለዎ። ደጊም ሓደ እኳ ከም ዘየለ ረኣየ እሞ፣ ሓደ እኳ ዘማልድ ስለ እተሳእነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ንጽድቂ ከም ድርዒ ገይሩ ተኸድኖ፣ ኣብ ርእሱ ድማ ናይ ምድሓን ቁራዕ ርእሲ ኣእተወ። ክዳን ምፍዳይ ሕነ ኸኣ ተወንዘፈ፣ ንጽዓት እውን ከም ባርኖስ ገይሩ ለፈፎ። ከከም ግብሮም ክፈድዮም እዩ። ኩራ ንተጻረርቱ፣ ፍዳ ንጸላእቱ፣ ንደሴታት እውን ፍዳ ክህብ እዩ። እምበኣርሲ ስም እግዚኣብሔር ካብ ምዕራብ፣ ክብሩ ኸኣ ካብ ምብራቕ ጸሓይ ክፍራህ እዩ። ጸላኢ ከም ውሒዝ ደሪኹ እኳ እንተመጸ፣ ትንፋስ እግዚኣብሔር ክሰጎ እዩ። ንጽዮንን ነቶም ካብ ምልዓሎም ዝሰጎም እዩ። ንጽዮን ነቶም ካብ ምዕላዎም ናብ ያዕቆብ ዝምለሱን ተበጃዊ ክመጽእ እዩ፣ ይብል እግዚኣብሔር። ኣነስ ኪዳነይ ምሳታቶም እዚ እዩ፣ ይብል እግዚኣብሔር። እቲ ኣባኻ ዘሎ መንፈሰይን እታ ኣብ ኣፍካ ዘንበርክዎን ቃላተይን ካብ ኣፍካ ወይስ ካብ ኣፍ ደቅኻ ወይስ ካብ ኣፍ ደቂ ደቅኻ ካብ ሕጂ ክሳዕ ዘለኣለም ኣይክርሕቕን እዩ፣ ይብል እግዚኣብሔር ይብለና። ሃለሉያ። እግዚኣብሔር ሰናይ፣ ኣሜን። ኪዳኑ ዘጽንዕ ኣምላኽ፣ ንኪዳኑ ደው ዝብል ኣምላኽ፣ ንኪዳኑ ዝቐውም ኣምላኽ እዩ። ኣሜን። እግዚኣብሔር ይመስገን። በዛ ኣምላኽ እዚ ደስ ይብለና። ሃለሉያ። እስኪ ሎማዓንቲ ኸኣ ብቓሉ ክዛረበና፣ ከዕጥቐና። ሎሚ ኸኣ ሓድሽ ምዕራፍ፣ ሓድሽ ስጉምቲ ንቕድሚት፣ ሓድሽ ብራኸ ኣብ ህይወትና ክውስኽ ክንጽሊ ኢና። ኣምላኽ ይመስገን። ሃለሉያ። እግዚኣብሔር ንህዝቡ ብኸንቱ ኣይእክብን እዩ፣ ብኸንቱ ድለዩኒ ዘይብል ኣምላኽ፣ ኩሉ ግዜ ብቓሉ ገይሩ ጸጋ ዝለቅቕ ኣምላኽ እዩ። ሃለሉያ። ሃለሉያ። ራማጋንቶ ሮዲና ናማጋሳ ፓራዳባጋንቶ ሪያንዲካሻ። Thank you, Lord. ክብሪ ንህበካ ኣሎና። ንስምካ ነዕብዮ ኣሎና። ንስምካ ንውድሶ ኣሎና። ምኽፋት ቃልካ የብርህ፣ ንገርታትካ ጥበብ ይህብ ተባሂሉ ተጻሒፉ ኣሎ እሞ፣ ሎሚ ጎይታዬ ኣብዚ ምድሪ እዚ ዕዉታት ኮይና ክንመላለስ፣ ዕዉታት ኮይና ክንጎይ፣ ጎይታዬ ምሳኻ እንዓይ ሰባት ኮይና ክንግለጽ ዝገብረና ናይ ቃልካ ምኽፋት፣ ናይ ቃልካ ብርሃን ክወሃበና ብየሱስ ክርስቶስ ያው ሽም እጽሊ ኣለኹ። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም ተባሂሉ ተጻሒፉ ኣሎ። ብክርስቶስ ኢየሱስ ስም ጎዳጉዲ ዘበለ ሎሚ ክድፈን፣ ጎይታዬ ህዝብኻ ኣብ በረኽቲ ክወጽእ፣ ልዕል ልዕል ምባል ክጅምር ጎይታዬ ኢየሱስ ክርስቶስ ያው ሽም እጽሊ ኣለኹ። ሎሚ ኸኣ ልዕል ከብለካ፣ ክብ ከብለካ ክጅምር እየ ከም ዝበልካ እግዚኣብሔር፣ እንሆ ናይ ቃልካ ሓይሊ፣ ናይ ቃልካ ጉልበት ከምኡ ይገብር እሞ ኣብ ደቅኻ ከምኡ ስለ ዝኸውን እመስግነካ ኣለኹ። እግዚኣብሔር ኣቦ፣ ኖ ዳግም ዝወለድካና፣ ስምካ ዝተሰመና፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ሕሩይ ወለዶ፣ ናይ መንግስቲ ክህነት ተባሂልና ኣለና እሞ ጎይታዬ፣ ምሳኻ ኮይንና ክንዓዪ ክንክእል እስኻ ክትረድኣና ክትድግፈና ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ዘሎና ግዜ ንዓኻ ኣሕሊፍና ንህብ ኣለና። ስሊኡ ኸኣ ንስምካ ንባርኾ። ክርስቶስ ኢየሱስ ያው ሽም። ተባረኹ። ኣብ ዘለኹሞ ኮፍ በሉ። እግዚኣብሔር ይመስገን። ፓስተር ጆርጆ፣ welcome. Glad to have you among us. ኣብ መንጎና ክትህሉ ደስ እዩ ዝብለና። ኣሜን። ያ፣ ናይ ሕጂ 30 ዓመት ናብ ቤት እግዚኣብሔር ክመጽእ ከለኹ፣ ኣብ ቤት እግዚኣብሔር ኣገልገልቲ ኮይኖም ዝጸንሑና ኣቦታትና እዮም ማለት እዩ። ብብዙሕ ነገር ኣርኣያ ዝኾኑና፣ ዝመዓዱና፣ ዝገሰጹና፣ ዘቃንዑና፣ እግዚኣብሔር ይመስገን። ስለዚ ስለኦም ንኣምላኽ ኣዚና ኢና ነመስግኖ። እግዚኣብሔር ይባረኽ። እግዚኣብሔር ረዲእዎ፣ እግዚኣብሔር ደጊፍዎ ከዓ ኣብ መንጎና ክርከብ ከምዚ ኮይኑልና ኣሎ እሞ ንኣምላኽ ነመስግኖ። ኣሜን። Yes, we love you. እግዚኣብሔር ይባረኽ። ኣብ ኤፌሶን ክንከይድ ኢና። ኤፌሶን ምዕራፍ 6፣ ኤፌሶን ምዕራፍ 6 ካብ 10 ጀሚረ ንታሕቲ ዘሎ ከንብቦ። ኣምላኽ መስገን ከምዚ ዝብል ቃል ንረክብ። ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። ኣሜን። ካብ ዝጥዕም ቃል የለን። ኣሜን። Be strong in the Lord and in his might. ኣሜን። In his might power. ሃሌሉያ። ክብሪ ንኣምላኽ ይኹን። ሰብ ብሓይሉ ኣይብርትዕን እዩ። ሰብ ብናቱ ጉልበት ምንም ነገር ክገብር ኣይኽእልን እዩ። እቲ ብርቱዕ ዝበሃል ሰብሲ ኣብቲ ናይ እግዚኣብሔር ብርታዐ ክምዘን ከሎ ምንም ኣይኮነን። ስለ ዝኾነ እቲ ጽሑፍ ይብለና ኣሎ፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነተን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም እውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም መሳእን ኣእቲኹም ደው በሉ። ምስናይዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ። ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ስጋዊ ኣኽለና እግዚኣብሔር ይመስገን። ኢየሱስ ጎይታ። ኣሜን። ናይ ጸሎት ሓይሊ ኣዝዩ ዝርዳእ ሃዋርያ፣ እዚ ሃዋርያ እዚ ብጸሎት ብዙሕ ዝጋደል ዝነበረ ሃዋርያ ኣምላኽ መስገን። ስለዚ እዚ ዓይነት ጽሑፍ ክጽሕፈልና ከሎ ዝተመኮሮ ዝተለማመዶ ኣብ ህይወቱ ዝሓለፎ ነገር እዩ ማለት እዩ። ኣምላኽ ይመስገን። ስለዚ ልዕሊ ኩሉ ከዓ እስትንፋስ ኣምላኽ ዝነፈሶ ናይ እግዚኣብሔር ሓሳብ ናይ እግዚኣብሔር ምኽሪ ስለ ዝኾነ ኣምላኽ መስገን ናይ እግዚኣብሔር ቃል እዩ ንዓና። ስለዚ ይብለና ኣሎ ኣምላኽ መስገን፣ ብዝተረፈስ ኣሕዋቴ ብጎይታን ብጽንዓት ሓይሉን በርትዑ ይብለና ኣምላኽ መስገን። ድሕሪኡ ቀጺሉ ቅልስ ከም ዘሎ፣ እቲ ቅልስ ከዓ ምስ ስጋን ደምን ኣይኮነን፣ ምስ መናፍስቲ ዓለም ከም ዝኾነ ኣብኡ ይነግረና። ምናልባት ሓደ ሓደ ጋሻ ዝኾነ ዘረባታት ንሰምዕ ኢና። ጋሻ ክብል ከለኹ ነቲ መጽሓፍ ቅዱሳዊ ሓሳብሲ ጋሻ ዝኾነ ማለት እዩ። ሎሚ ውግእ ዝበሃል ነገር የለን። ክርስቶስ የሱስ ወዲእልካ እዩ። ክርስቶስ የሱስ ፈጺምዎ እዩ። ስፒሪቹዋል ወርፌር ዝበሃል የለን ኣብዚ ምድሪ እዚ ዝበሃል ኣተሓሳስባ ንሰምዕ ኢና። ግናኸ ክልተ ፎርስስ ኣሎ ኣብዚ ምድሪ እዚ፣ ኣብዚ ዩኒቨርስ ማለት እዩ። ክልተ ሓይሊ ንሓድሕደን ኩሉ ግዜ እንታይ ምስ ገበራ እየን? ምስ ተፋጠጣ እየን፣ ኩሉ ግዜ ምስ ተጋጠማ እየን። ግናኸ እቲ ዘሐጉስ ንሕና ኣብቲ ናይቲ ሰዓሪ ወገን እምበር ኣብቲ ተሰዓሪ ኣይኮናን ዘለና። ክብሪ ንኣምላኽ ይኹን። ኣሜን። ንሕና ደቂ ብርሃን ኢና። ኣሜን። መጽሓፍ ቅዱስ ከዓ ክነግረና ከሎ ብርሃን ኣብ ጸልማት የብርህ፣ ጸልማት ከዓ ኣይሕዞን ይብለና። ስለዚ እቲ ጽቡቕ ነገር፣ እቲ ጽቡቕ ዜና ብዓወት ኢና ንጅምር። ኣምላኽ ይመስገን። ግናኸ እቲ ጽሑፍ ከም ዝብለና ዘሎ እናተጸመምና ኩሉ ግዜ ብመንፈስ ኮይንና እንቃለሶ እንዋግኦ ውግእ ኣብ ቅድሜና ኣሎ። ኣሜን። That's why ከዓ እንታይ ዝብለና ዘሎ ማለት እዩ። እምበኣርሲ ብዝተረፈስ እምበኣርሲ ኣሕዋተይ ብጎይታን ብጽንዓት ሓይሉን በርትዑ። በርቲዕኻ ብጎይታ በርቲዕኻ ብጽንዓት ሓይሉ በርቲዕኻ ትገጥሞ መንፈሳዊ ኮንፍሮንቴሽን ቅልስ ኣሎ ማለት እዩ። እቲ ቅልስና ከዓ ምስ ስጋን ደምን ኣይኮነን። ሓደ ግዜ ሲ ኣብ ካምፓላ ከለኹ ማለት ናይ ሕጂ 10 ገለ ዓመት ኮይኑ ኣሎ፣ 11 ዓመት፣ 2009 ከባቢ እዩ። 12 ዓመት ኮይኑ ኣሎ ማለት እዩ። 2009፣ 2010 ማለት እዩ። ድሓር ክንወፅእ ከለና ካብ ጌት ሓንቲ ዳች ሰበይቲ ነይራ፣ ሰብኣያ ከዓ ምስኣ ነይሩ ማለት እዩ። ክንወፅእ ከለና ሕጂ ምስቲ ጋርድ ሲ፣ I don't know, somehow ብገለ ነገር ተዛሪባ ማለት እዩ። ኮምፕሌን ገይራ ማለት እዩ። ንስኺ ኣቲ ሰበይቲ ኢልዋ ሰብኣያ ማለት እዩ። You are a strong woman። ብጣዕሚ ብርትዕቲ ስኽሲ፣ ሓያል ሰበይቲ ኢኺ። ግን ሓይልኺ ብዘይከውን ብቓላት ተጥፍእዮ ኢልዋ ማለት እዩ። ሕጂ ንሕና ክርስትያናት ኣባና ዘሎ ሓይሊ ማእለያ ዘይብሉ ሓይሊ ኣሎ ኣምላኽ መስገን። ብጣዕሚ እያ እታ ስትራይክ ጌራት እንተ ሓሳብ ማለት እዩ። ኣባና ዘሎ ሓይሊ ኣሎ ኣምላኽ መስገን። ብጎይታን ብጽንዓት ሓይልን በርቲዕና ክንዋግኦ ዘለና ሰናይ ዝኾነ ገድሊ ኸኣ ኣሎ ኣምላኽ መስገን። ሃዋርያ ጳውሎስ ክዛረብ ከሎ ሰናይ ዝኾነ ገድሊ ተጋዲለ ኢልና ኣምላኽ መስገን። ሳምታይምስ ግን ሓደ ሓደ ግዜ ሓይልና ምስ ሓውና ክንቃለስ፣ ምስ ሓውና ክንበኣስ፣ ናይ ባህሪ፣ ናይ ገለ ነገራት ሓርጎጽጎጽ ንሕልፍ እሞ እቲ ህይወትና ብዙሕ ኣድማዒ ኣይኸውንን። ሎሚ ውግእ፣ መንፈሳዊ ውግእ ክብል ከለኹ ብዛዕባ ሕሜት፣ ብዛዕባ ገለ ኣይኮንኩን ዝዛረብ ዘለኹ። ንሱ ኣብ ባህሪ ዲል ምግባር እዩ ዘድልዮ ማለት እዩ። ብዛዕባ እንታይ ዝዛረብ ዘለኹ? ሓደ ሓደ ግዜ መንፈሳዊ ውግእ ክንምህር ኢና ኢሎም ሰባት ተበጊሶም ኣብ ባህሪ ዕንክሊል የብሉኻ። I feel sorry። ቃል እግዚኣብሔር ክነግረና ከሎ መንፈሳዊ ውግእ እንታይ እዩ ዝብለና ዘሎ? እንታይ ኢልዎ? ኣብኡ ብንጹር ነጊርና ኣሎ ማለት እዩ። ኣምላኽ ይመስገን። እቲ ቅልስናሲ ምስ ሕልቅነትን ምስ ስልጣነትን፣ ምስ መናፍስቲ እከይ እዩ እምበር ምስ ስጋን ደምን ከም ዘይኮነ ይነግረና። ስለዚ እቲ ኮንፍሮንቴሽን ስፒሪቹዋል እዩ፣ መንፈሳዊ እዩ። መንፈሳዊ ስለ ዝኾነ ኸዓ ኣምላኽ ይመስገን ኩሉ ግዜ ኣብቲ መንፈሳዊ ዓለም ኢና ዲል ንገብር ማለት እዩ። ኣምላኽ ይመስገን። ካልእ ናይ ባህሪ ኢሹስ ኣሎ ድዩ? ኦፍ ኮርስ ኣሎ። ዘይተገዝረ ነገራት ኣሎ ድዩ? ክግዘር ኣለዎ፣ ክቁረጽ ኣለዎ። ብምቅናዕ፣ ብምግናሕ፣ ብተግሳጽ፣ ብትምህርቲ ዝተኻኸል ነገር ኣሎ ማለት እዩ። ኣምላኽ ይመስገን። እንደገና ኸዓ፣ እቲ ቃል ኣምላኽ ብምእዋጅ፣ ዲክሌር ብምግባር፣ ሽም ጎይታና የሱስ ክርስቶስ ብምእዋጅ ከዓ ዝሰዓር ጸላኢ ከዓ ኣሎ ማለት እዩ። ኣብ ካልኣይ ቆሮንጦስ ምዕራፍ 4 ክዛረበሉ ከሎ ከምዚ ኢልዎ ኣሎ። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ እምበር ስጋዊ ኣይኮነን ኢሉ። ኣሜን። እቲ ዝተዋህበና እዚ ኣጽዋር ውግእ ተባሂሉ ዘሎ ንሱ ኣዝዩ ማይቲ እዩ፣ ኣዝዩ ብርቱዕ እዩ። ኣምላኽ ይመስገን። ስጋዊ ኣይኮነን። ብስጋዊ ነገር እንጥቀመሉ ዘይኮነስ ኣብቲ መንፈሳዊ ዓለም ከይዱ እንታይ ዝገብር እዩ? ብዙሕ ዘስልጥ፣ ብዙሕ ዘቕንዕ እዩ። ኣምላኽ ይመስገን። ስለዚ ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ኣይንቀልን እየ ዝበለ ዕርድታት ናይ ምንቃል፣ ዲስትሮይ ናይ ምግባር፣ ናይ ምፍራስ ስልጣን ኣለዎ። ኣምላኽ ይመስገን። ብኡ ኸ ኢሉ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገራትን ኩሉ እናፍረስና ኣእምሮ ኩሉ ንምእዛዝ ክርስቶስ ንማርኸሉ ኢና ይብለና ማለት እዩ። ስለዚ እግዚኣብሔር ይባረኽ። ሓደ ነገር ክንሓስብ ከለና ብዛዕባ ስፒሪቹዋል ዌርፌር፣ ብዛዕባ መንፈሳዊ ውግእ ክንሓስብ እንከሎና መበገሲና ናይ ጎይታና የሱስ ክርስቶስ ዓወት እዩ። ኣሜን። መበገሲና ክንዕወት ኣይኮናን ንብገስ፣ ክንስዕር ኣይኮናን ንብገስ። ጎይታና የሱስ ክርስቶስ ስዒሩ ኣብቲ ናቱ ዓወት እዩ ስታንድ ክንገብር፣ ደው ክንብል፣ ክንቀውም። ኣብኡ ቆይምና ኸዓ ኣምላኽ ይመስገን እቲ ንሱ ረዲም ዝገበረልና፣ ዝተበጀወልና፣ ዝተቐደሰ ስፍራና ወይ ከላይ ቦታና ሒዝና ንናይ ጸልማት ኣሰራርሓ ኩሉ ትረት ክንከውን ኢና ተጸዊዕና ማለት እዩ። ኣምላኽ ይመስገን። ኣሜን። ስለዚ፣ ሰይጣን ክፉእ እንድዩ። ንፍሕሶ ሰይጣን ምቅዋም ምእንቲ ክትክእሉ ኢሉ ብዙሕ ሓሶታት ኣለዎ ሰይጣን ማለት እዩ። ብዙሕ እንታይ ኣለዎ? ሓሶታት፣ ብዙሕ ታዲዳት ይገብር እዩ። ሓደ ሓደ ግዜ፣ ንሰይጣን ኣድቨርታይዝ ዝገብሩ ሰባት ትሰምዕ ኢኻ ማለት እዩ። ሰይጣን፣ ሓያል ከም ዝኾነ፣ ብርቱዕ ከም ዝኾነ፣ ገለገለ ከም ዝኾነ ገይሩ ዓይነት ዝገልጽ ኣተሓሳስባ ትሰምዕ ኢኻ። መጽሓፍ ቅዱስ ግን ከምኡ ኣይኮነን ዝብለና። ዝተሰዓረ ጸላኢ ከም ዘሎና እዩ ዝነግረና ማለት እዩ። ኣምላኽ ይመስገን። ዝተሰዓረ ጸላኢ ከም ዘሎና ይነግረና። ግናኸ እዚ ዝተሰዓረ ጸላኢ ግን ኣብ ቀዳማይ ጴጥሮስ ምዕራፍ 5 ክዛረብ ከሎ ዲያብሎስ እቲ መጻረርትኹም፣ ካብ ምጽራር ግን ዓዲ ይውዕል ማለት ኣይኮነን። እሱ እንታይ ይብለና ኣሎ? ዲያብሎስ እቲ መጻረርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑን ንቕሑን። ንዓቕዎ ኣይኮነን ዝብለና ማለት እዩ። ኣንደርማይን ግበሮ ኣይኮነን ዝብለና። ራይትፉል ዝኾነ እቲ ናትኩም ትኽክል ዝኾነ ቦታኹም፣ ፖዚሽንኩም፣ ብክርስቶስ የሱስ ዝተዋህበኩም ቦታኹም ሒዝኩም ደው በሉ እዩ ዝብለና። ኣምላኽ ይመስገን። ኣብኡ ኾንኩም እንታይ ግበሮ? ረዚስት ግበሮ፣ ተቃውሞ ብለና ማለት እዩ። ኣምላኽ ይመስገን። ኣሜን። ስለዚ ዲያብሎስ መጻሩ ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩምሲ ብእምነት ጸኒዕኩም ተቃወምዎ። ናቱ ቪክቲም ዝኾኑ፣ ናቱ ግዳይ ዝኾኑ ኣለዉ ማለት እዮም። ኣበይ ዘለዉ? ኣብ ዓለም፣ ኣብቲ ናቱ ግዝኣት ዘለዉ። ምኽንያቱ ኣብ ኤፌሶን ክዛረብ ከሎ፣ ንስኻትኩም ከኣ ኢሉ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም። ብኣበሳኹም ብሓጢኣትኩም ምዉታት ዝነበርኩም። ንዓኻትኩም መጺኡ ክርስቶስ የሱስ እንታይ ገበረኩም? ሓራ ኣውጽኣኩም ኢልና ኣሎ። ኣምላኽ ይመስገን። ኣሜን። ንሕና ኸኣ ኢሉ ኣብኡ ክዛረብ ከሎሲ፣ ነቲ ናይ ሓሳባትን ናይ ስጋ ድሌትን እናገበርና ምሳታቶም ንነብር ነበርና። ክልተ ዓይነት እዩ ዘሎ ሰብ። ገለገለ ኢንፍሉየንስ ኮይኑ ብሰይጣን ዝገብሮ ነገር ኣሎ። ንዑ እዩ ኸኣ ጽኑዕ ዕርታት፣ ምፍራስ ጽኑዕ ዕርታት ዝብለና ዘሎ። ሰይጣን ዝሃነጾ፣ ሰይጣን ዝተኸሎ ኣሎ። ገለገለ ኸኣ ካብቲ ውዱቕ ባህሪ ወይ ከላይ ስጋዊ መንነት፣ ከም ትዕቢት፣ ኣንነት ዝመስል ነገራት ማለት፣ ርእስኻ ካብ ዘይምግዛእኻ፣ ርእስኻ ካብ ዘይምምላኽካ ዝመጽእ ዝነቅል ነገራት ከኣ ኣሎ ማለት እዩ። ስለዚ እዚ ብምንታይ ኢኻ ተጥፍኦ? ነቲ ቃል ኣሜን ኢልካ፣ ከምዚ ሜዲሲን ቦትል እንዳወሰድካ ንግሆ ምሸት እንዳስተንተንካ ነቲ ቃል ማለት እዩ። ኣምላኽ ይመስገን፣ የስ፣ እግዚኣብሄር፣ ኣይ ኮሚት፣ ህይወተይ እህብ ኣለኹ፣ ህይወተይ ነዚ ነገር እዚ ይውፋእ፣ የግዝእ ኣለኹ እንዳበልካ ኢኻ ተርሕቆ ማለት እዩ። ብሽም የሱስ ትበልካዮ 10 ግዜ ኣይርሕቕን እዩ ትዕቢት። ሕዝን ኣለኹም። ስለዚ ኣምላኽ ይመስገን፣ እቶም ኣብ ዓለም ዘለዉ ናቱ ግዝኣት እዮም፣ ናቱ ሕዛእቲ እዮም። ግናኸ እዚ እናሓሰብኩም ይብለና ኣሎ። ንዖም ረዲም ክንገብሮም ስለ ዘለና፣ ክንብጀዎም ስለ ዘለና ማለት እዩ። ኣምላኽ ይመስገን፣ ጸኒዕና ክንቃወም ከም ዘሎና ይነግረና ማለት እዩ። ስለዚ እንታይ ክብል ደልየ? ስዑር እንድሕር ደኣ ኮይኑ፣ ስዑር እዩ ግን ዘይዓርፍ ጸላኢ ምዃኑ ይነግረና ኣሎ ማለት እዩ። ስዑር እዩ ግና እንታይ ይገብር እዩ? ኣይዓርፍ ድዩ? ካብ ምትንኻፍ፣ ሂዝ ዲሊጀንት፣ ዲሊጀንት እዩ። ኣብ ኢዮብ እንድሕር ኣንቢብና እውን ምዕራፍ 1፣ ሽዑ እግዚኣብሄር ንሰይጣን፣ "ካበይ መጺእካ?" በሎ። ሰይጣን ድማ፣ "ንምድሪ ዘይረያን ተመላሊሰያን መጻእኩ" በለ ይብለና። ስለዚ ኣይዓርፍን እዩ። ረስትለስ እዩ። ሂ ኖውስ፣ ናቱ ደስቲኒ፣ ናቱ መወዳእታ ስለ ዝፈልጥ ረስትለስ እዩ። ዕረፍቲ ዝበሃል ነገር የብሉን። ዕረፍቲ ስለ ዘይብሉ ኸኣ ከመይ ገይሩ ንሰባት ሓቢሉ፣ ሓባቢሉ ኣብታ ናቱ ጃልባ የእትዎም፣ ለይትን መዓልትን እንታይ ዝገብር ማለት እዩ? ተጊሁ ዝሰርሕ። ተጊሁ ክሰርሕ ከሎ ኸኣ ንኽፍኣት። ኣታ ኩሉ ተንኮል ዝመልኣካ ወዲ ዲያብሎስ፣ ነቲ ቃል ሓቂ ካብ ምጥዋይ ዶ ኣይትዓርፍን ኢኻ ኢልዎ ሃዋርያ ጳውሎስ ክዛረብ ከሎ። ስለዚ ኣይዓርፍን እዩ ሰይጣን። ነቲ ናይ ኣምላኽ በረኸት ሰባት ከይቅበሉ፣ ናይ እግዚኣብሄር ጸጋ ተማቐልቲ ከይኮኑ፣ ብህይወት ኣዝዮም እናገዝኡ መታን ክኸዱ ክሓድጎም ኣይደልን። ነቶም ሓንሳብ ዝማረኾም ከማን ናብ ቤቶም ይኺዱ ዘይሓደጎም ይብለና ብዛዕባ ሰይጣን ክዛረብ ከሎ። ስለዚ ዳት ካይንድ ኦፍ ጸላኢ፣ ከምኡ ዓይነት ጸላኢ ስለ ዘሎና ዲሊጀንት። ሕጂ ሓደ ሓደ ግዜ ኸዓ እንድሕር ደኣ ዲስፕሊን፣ ዋላ ኣብ ትምህርቲ እንድሕር ደኣ ሪኢኹም፣ ሓደ ፖቴንሻሊ ብጣዕሚ ትንዕዎ ዝነበርኩም ተምሃራይሲ እንድሕር ደኣ ናይ ብሓቂ ዲስፕሊን ኮይኑ ኤክሰል እንዳገበረ ኦቨርታይም ዓቕሚ እንዳደለበ እንዳበለ ይኸይድ ማለት። ስለዚ ሰይጣን ከዓ ዲሊጀንትሊ እንድሕር ደኣ፣ ሕጂ ከምዚ ጥበቡ ደርከሰ እዩ፣ ጥበቡ ደባላሸወ እዩ። ኣብ ህዝቅኤል ምዕራፍ 28 ክዛረቦ ከሎ፣ ንመቕደስካ ኣርከስካ ኢልዎ ኣሎ፣ ንጥበብካ ኣባላሸኻ ኢልዎ ኣሎ። ስለዚ ጥበብ የብሉን፣ ናቱ ዝኾነ ጥበብ የብሉን። ግን ሓደ ካብቲ ኩሉ ግዜ ኦን ጋርድ ክንከውን ዘለና እሱ እንታይ ኣይገብርን እዩ? ኣይዓርፍን ስለ ዝኾነ ማለት እዩ። ኣስዋይ ጎይታና የሱስ ክርስቶስ ገዛ እዛ ዓለም እዚኣ ይመጽእ ኣሎ፣ ኣባይ ግና ሓንቲ እኳ የብሉን ኢሉ ኣምላኽ ይመስገን። ስለዚ ሪጋርድለስ ኦፍ ሂዝ ዲሊጀንስ ማለት ብዘየገድስ ናቱ ትግሃት፣ ናቱ ንጡፍነት፣ እንድሕር ደኣ እቲ ራይትፉል ዝኾነ ናትኩም ቦታ ወሲድኩም ኣባኹም ምንም ነገር የብሉን። ኣሜን። That's why we are calling him፣ እንታይ ንብሎ ዘለና ማለት እዩ? ንሱ ስዑር ጸላኢ ኢልና እንሰምዮ ዘለና። ንሱ ጥራይ ግን ኣይኮነን። ዲሊጀንት ምዃን ጥራይ ከ ኣይኮነን። ንፍሕሶ ሰይጣን ምቅዋሙ፣ ናይ ሰይጣን ፍሕሶ፣ በከላይ ምትላል፣ ስኪም ኣለዎ። ያ፣ ስኪምስ እዩ ድብሎ ኣብቲ ናይ እንግሊዝኛ ማለት እዩ። ንሱ ኸዓ እንታይ እዩ? ንመታለሊ ዝኸውን፣ በቃ ለይትን መዓልትን ሓሲቡ ምሂዙ ንሰባት ከመይ ገይሩ ደሲቭ ይገብሮም፣ እንታይ ይገብር ማለት እዩ? ለይትን መዓልትን ዳትስ ሂዝ ኢንቴንሽን። እሱ እዩ ትግሃቱ። ዳትስ ዋይ ኸዓ ኩሉ ግዜ እንድሕር ደኣ ነቲ ድመፀ ሓሳባት ኣብ ኣእምሮና ድመፀ ብዘየገድስ ማለት እዩ፣ እንድሕር ደኣ ኢንተርቴይን ንገብሮ ኮይና ናይ ኣእምሮና ናይ ሰይጣን እንታይ ድበሃል ዓውደ ኲናት ባይታ፣ ጽቡቕ ዝኾነ ባይታ ፈጢርናሉ ኣለና ማለት እዩ። ኣእምሮ ሰባት ናይ ሰይጣን ባትል ፊልድ እዩ። ስለዚ ኣብኡ ጽቡቕ ዝኾነ ግራውንድ ፈጢርካ ኣለኻ። እንድሕር ደኣ ኩሉ ግዜ እንዳተመለስካ እንዳተመላለስካ ነቲ ቃል ተስተንትን ሰብ ኮንካ ግን ኣምላኽ ይመስገን እንታይ የብሉን ማለት እዩ? ቦታ እውን ኣይህልዎን እዩ። ቦታ እውን የብሉን። ስለዚ ኣምላኽ ይመስገን ዳትስ ዋይ እዩ ኩሉ ግዜ ምስቲ ቃል ግዜ ክንሕልፍ ዘድልየና ማለት። ስለዚ ካብቲ ደሲቨር ምዃኑ ዝተላዕለ ሲ ኣብ ካልኣይ ቆሮንጦስ ምዕራፍ 11 ጳውሎስ ክዛረብ ከሎ ብዛዕባ ናይ ሰይጣን ኣሰራርሓ ማለት እዩ። ልክዕ ከምቲ ኣገልገልቲ ኣምላኽ ዘለዉ ኣገልገልቲ ሰይጣን ከዓ ከም ዘለዉ፣ እቶም ኣገልገልቲ ሰይጣን ሲ ነቶም ኣገልገልቲ ኣምላኽ ከም ዘምስሉ፣ እቶም ሃዋርያት ናይቲ ክፉእ ሲ ንሃዋርያት ናይቲ ገንሸል ርእሶም ከምስሉ ከም ዝፍትኑ ኣብኡ ነጊርና ኣሎ ማለት እዩ። እቲ ብሰፊሑ ኣንብቦ ኢኹም። ካብ 13 ጀሚረ ከምዚ ዝብል ቃል ነንብብ። ከምዚኣቶም ዝበሉ ሰባት ከዓ ሃዋርያት ሓሶት ዝጥብሩ ዓየይቲ ርእሶም ንሃዋርያት ክርስቶስ ዘምስሉ እዮም። ኢሚቴት ዝገብሩ፣ ዘመሳስሉ ማለት እዩ። ርእሶም እንታይ ዝገብሩ? ደምስሉ። ድሓር ቅጽል ኣቢሉ ካብ የም ኣምፂኦሞ እዚ እንድሕር ዳ ኢልና ካብቲ ኣቦም፣ ካብቲ ዲያብሎስ ማለት እዩ። ሰይጣን እኳ ንርእሱ ንመልኣኽ ብርሃን የምስል እሞ እዚ ኣየገርምን እዩ። ስለዚ ከዓ እቶም ኣገልገልቱ ንርእሶም ነገልገልቲ ጽድቂ እንታምሰሉ ዓብዪ ነገር ኣይኮነን፣ መወዳእቶም ግና ከም ግብሮም ክኸውን እዩ ይብለና። ስለዚ ኢሚቴተርስ ኣሎ ማለት እዩ፣ ኣምሰልቲ ኣሎ ማለት እዩ። ንመርእሶም እንታይ ዘምስሉ ማለት እዩ? ኣገልገልቲ ኣምላኽ ዘምስሉ። እዚ ካበይ ዝወሰድዎ እዩ? ብዓብዩ ሰይጣን is a deceiver፣ መታለሊ ስለ ዝኾነ፣ እንታይ ይገብር እዩ ማለት እዩ? ርእሱ መልኣኽ ብርሃን ኣምሲሉ ክመጽእ ይኽእል እዩ። ስለዚ እንታይ ድብል ዘለኹ? ሓደ ካብቲ ዕዉት ዝኾነ ክርስትያናዊ ናብራ ክንመርሓሉ ዝገብረና እንታይ እዩ እንድሕር ዳ ኢልና፣ ጸላኢኻ ክትፈልጥ ኣሎካ። ኣይኮነን ድዩ? ያ፣ እቲ ዝዓበየ ነገር እንታይ እዩ? ክጅምር ከሎ ብጎይታን ብጽንዓት ሓይሉን በርቲዑ። ኣበይ ኢኻ ዘለኻ? You have to know your ground ማለት እዩ። ኣምላኽ ይመስገን። That's why ከዓኒ ብዓወት ክንጅምር ዘድልየና ማለት እዩ። ሕጂ ንሱ ጥራይ ኣይኮነን ግን፣ ጥራይ ናትካ ኣኻእሎ፣ ናትካ ብቕዓት፣ ናትካ ዓቕሚ ጥራይ ኣይኮንካን ትርኢ። ናይ ጸላኢኻ መንነትካ ክትፈልጥ ኣዝዩ ኣገዳሲ እዩ። ኩሉ ግዜ እዞም ኮችስ ጸወታ ክጅምሩ ከለዉ፣ we respect፣ ዋላ ብዘየገድስ ቦቶም ተሃሉ እታ መጻርርቶም ጋንታ ማለት እታ ትገጥሞም ጋንታ ብዘየገድስ ነቲ ናታ ኳሊቲ እዮም ኣጉሊሖም ዝዛረብሉ። ንምንታይ? ድሕር ዳ ኢልና መታን ኤክስፕሎይት ከይገብሮም፣ መታን ከይምዝምዝዎም ማለት እዩ። ንጸላኢኻ እንታይ ትገብር ኢኻ? ኣንደርማይን ኣይትገብርን ኢኻ። እንታይ ትገብር ኢኻ ማለት እዩ? እቲ ናቱ ስኪምስ፣ እቲ ናቱ ኣካይዳ ኩሉ እታ ክትገብሮ ክትክእል ኣለካ ማለት እዩ። ብዝግባእ ክትፈልጦ ክትክእል ኣለካ። ስለዚ ንጸላኢኻ ኣነጺርካ ምፍላጥ፣ እቲ ናቱ ድኹምን ብርቱዕን ጎኒ ምፍላጥ እንታይ ማለት እዩ? ፍርቂ ዓወት እዩ። ፍርቂ ዓወት እዩ። ስለዚ ኣምላኽ ይመስገን፣ እቲ ጸላኢ ነዚ ይመስል። ግና ኸ ኣምላኽ ይመስገን፣ ሓደ ከበስረኩም ዝደሊ ሎማዓንቲ፣ ሓደ ክነግረኩም ዝደሊ ግን እግዚኣብሔር ይመስገን፣ እቲ ጸላኢ እዚ እንታይ እዩ? ዝተሳዕረ እዩ። ኣብ ቆሎሴ ምዕራፍ 2 ክዛረብ ከሎ ከምዚ ዝብል ቃል ነንብብ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ፣ ንዑ ኸዓ ኣብ መስቀል ሸንኪሩ ካብ ማእኸል ኣርሓቆ ኢሉ። ድሕሪኡ ነቶም ሕልቅነታትን ስልጣናትን ኣጽዋሮም ገፊፉ፣ ብኡ እናፈከረሎም ከዓ ብግልጺ ኣስተሓፈሮም ኢለና ኣሎ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። እዚ ናብ ኩናት ዘኽትተና ዘሎ ጎይታ፣ እዚ ናብ ኩናት፣ ናብ ባትልፊልድ ዝጽውዓና ዘሎ ጎይታ ሲ እንታይ ገይሩ እዩ? ኦልሬዲ ዝተዓወተ እዩ። ኣሜን። ንኹሎም ሕልቃናትን ስልጣናትን ኣጽዋሮም ገፊፉ ብግልጺ ዘስተሓፈረ፣ ፓራድ ዝገበረ ማለት እዩ። ኣምላኽ ይመስገን። እንታይ ማለት እዩ? ንሓደ ዝማረኽካ ወታደር፣ ኣይ ቲንክ ወያነ ከምኡ ገይሮም ነይሮም መስለና ኣብ መቐለ። እቶም ዝማረኽዎም ሰራዊት እንታይ ገይሮም? ብማእኸል ከተማ ብጣዕሚ ሂሚሌቲንግ እዩ። ነቲ ምሩኽ ብጣዕሚ ሂሚሌቲንግ ዝኾነ ሞመንት እዩ ማለት እዩ። ነቲ ዝማረኸ ወይ ከላይ ነቲ ናቱ ወገን ዝኾነ ከዓ ብጣዕሚ ሞራል ዘስንቕ ወይ ሓቦ ዝስማዓካ ነገር እዩ ማለት እዩ። ናይ ዓወት ስምዒት ክስማዓካ ዝገብር። ስለዚ ሰይጣን ሲ ከምኡ ዓይነት ስዕረት ስዒሩ ሲ ብግልጺ ማለት እዩ። እዚ ኩሎም ሰራዊት እናረኣዩ ከሎ ማለት እዩ። ኣምላኽ ይመስገን። እግዚኣብሔር ጎይታ ሰራዊት፣ ብዙሕ ሰራዊት እዮም ዘለዎ። ኣምላኽ ይመስገን። ኣሜን። ብዙሕ ብዙሕ ሰራዊት ኣለዎ። ስለዚ እቶም ኩሎም ናይ ኣምላኽ ሰራዊት እናረኣዩ ከለዉ እቲ ናይ ጸላኢ ሰራዊት ተሳዒሩ ርእሱ ኣድኒኑ ክኸይድ እንታይ ገይሩ ማለት እዩ? ፓብሊክሊ ኣርኢ ማለት እዩ። ኣምላኽ ይመስገን። ኣሜን። ስለ ዝኾነ ኢኻ ኣብ ማቴዎስ 28 ክዛረበና ከሎ፣ ኣብ ሰማይን፣ እስኪ ነንብባ፣ ማቴዎስ 28። እሺ፣ ብሽም የሱስ ክንበ፣ ካብ 18፣ ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ኣሜን። እንታይ ኮይነ ኣለኹ? ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። መሪቑ ዝሃቦ ድዩ ስለ ዘለዎ ድዩ ጎይታ የሱስ ክርስቶስ ከምኡ ዝብል ዘሎ? ኣይኮነን። ትራምፋንትሊ ተዓዊቱ እንታይ ዝገበሮ ማለት እዩ? ሪክሌም ዝገበሮ ማለት እዩ። ሕጂ ኣብዚ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ ክብለና ከሎ፣ በቲ ናቱ ኣምላኻዊ መንነት ኣይኮነን ዝዛረበና ዘሎ። ኣምላኽ መስገን። እንታይ እዩ? ፎር ኣስ፣ ንዓና ኢሉ እዩ ሞይቱ፣ ንዓና ኢሉ እዩ ተሰቂዩ፣ ንዓና ኢሉ እዩ እዚ ኩሉ ዓይነት ኣደራዕ ዝወረዶ ማለት እዩ። ሓዲግ ሰማይ፣ ሓዲግ ምድሪ ዕርቃኑ ንዒቑ ዝተንጠልጠለ ስለመን እዩ? ስለይ ስለይኹምን እዩ። ኣምላኽ መስገን። መታን መለኮታዊ ዝኾነ ምልዋጥ መታን ክኸውን እዩ። እግዚኣብሔር ይመስገን። ስለዚ ክርስቶስ የሱስ ኣብ መስቀል ሓጢኣትና ወሲዱ ጽድቁ ሂብና፣ እግዚኣብሔር ይመስገን። ሞትና ወሲዱ ህይወት ሂብና፣ ናትና መርገም ወሲዱ ኣባና በረኸት ብክርስቶስ የሱስ ኣብ ሰማያት መታን ክንባረኽ ስለና መርገም ኮይኑ ማለት እዩ። ስለና ሓጢኣት ኮይኑ፣ ስለና ሞይቱ፣ ስለና እግዚኣብሔር ይመስገን እንታይ ኮይኑ? ተዓዊቱ። ስለዚ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ ክብል ከሎ፣ እዚ ኣቦ ከዓ ነዚ እንታይ ገይርዎ ማለት እዩ? ኣፈርም ገይርዎ። እንታይ ገይርዎ ማለት እዩ? ብቑዕ ዝኾነ መስዋእቲ ስለ ሰብ፣ ስለ ደቂ ሰባት ዝስዋእ ዘበለ መስዋእቲ ድሕሪ ደጊም ኣየድልን እዩ። ብቑዕ ደስ ዘብል መስዋእቲ ኣቕሪብካለ ኢሉ ተቐቢልዎ ማለት እዩ። ኣምላኽ መስገን። ደቂ ሰባት ካብ ሕጂ ኣብ ልዕሊ ናይ ጸልማት ኣሰራርሓ ስልጣን ኤክሰርሳይዝ ክገብሩ ዘኽእሎም እኹል ዝኾነ ባይታ ፈጢርካሎም ኢልዎ። ኣነን ንስኹምን ንሰይጣን ሎሚ ክንረግጽ ኣምላኽ መስገን፣ that's our base። ንዚ እዩ እቲ ናትና ግራውንድ እዚ ማለት እዩ። ኣምላኽ መስገን። ናትና ግራውንድ እዚ እዩ። ክርስቶስ እንታይ ስለ ዝገበረ? ስለ ዝተዓወተ። ድሕሪኡ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ። ስለዚ ኪዱ። ስለዚ ኪዱ። ስለዚ ኪድ። ስለዚ ኪዲ። ስለዚ ኪዱ ክብል ከሎ ኣምላኽ መስገን በዚ ስልጣን እዚ ኢሉ ኢኽና ኣምላኽ መስገን። ሓደ ግዜ ዴሊጌትድ ብዝኾነ ኣውቶሪቲ ሂብዎም እዩ። ሓይልን ስልጣን ሂቡ ኸዓ ልኢኽዎም። ዴሊጌት ቴምፖራርሊ ንሽዑ ዝኸውን ስልጣን ሂብዎም። እንታይ ሂብዎም? ሕሙማት ክሕዩ፣ ኣጋንንቲ ከውፅኡ፣ ኣብ ልዕሊ ሕማም ድናስን ዋላ ምዉታት ከይተረፈ ከተንስኡ ማለት እዩ። ኣምላኽ መስገን። ልክዕ ከምኡ ኸዓ ኮይኑ ቅድሚ ምሟቱ እዩ እዚ። ቅድሚ ናይ ምብጃው ዋጋ ምኽፋሉ እዩ። ግናኸ እግዚኣብሔር መስገን ካብ ምዉታት ምስ ተንስአ ግን ንኹሉ ግዜ ንዝወስዶ ዘበለ ኩሉ ዝሰርሓሉ ሓደ ውዱእ ዝኾነ ስራሕ መፅዩ ማለት እዩ። ኣምላኽ መስገን። ኣሜን። ንዝወስዶ፣ ንዝተቐበሎ ዘበለ ኩሉ፣ ንዝወስዶ ዘበለ ኩሉ ዝዓየሉ፣ ዝሰርሓሉ። ስለዚ ኪዱ ተባሂልና ማለት እዩ። ኣምላኽ ይመስገን። እንታይ ክንገብር? የስ፣ ክርስቶስ የሱስ ኣብ ምድሪ ዝገብሮ ዝነበረ ኩሉ ክንገብር። ኣሜን። የስ፣ እቶም ዘለዉ ነቲ ምእንታኦም ዝሞተን ዝተንስአን እምበር ንርእሶም መታን ከይነብሩሲ፣ ሓደ ኣብ ክንዲ ኩላቶም እንታይ ኮነ ኢሉ? ክርስቶስ የሱስ ሞይቱ። ኣምላኽ መስገን። ክርስቶስ የሱስ ሞይቱ። ሰይጣን፣ ኣይ ቲንክ ብጣዕሚ እኮ እዩ፣ ናይ ሰይጣን ጥበብ እኮ ማዕረ ክንደይ ዚሮ ከም ዝወረደ እኮ ኣብኡ ኢኻ ትሪኦ። ተሓጒሱ እኮ እዩ፣ ተሰራሲሩ እኮ እዩ፣ ዓንዲሩ። ምክንያቱ ኣብ ቀዳማይ ቆሮንቶስ ክዛረበና ከሎሲ፣ እቶም ገዛእቲ እዛ ዓለም እዚኣሲ፣ ጥበብ ናይዛ ገዛእቲ እዛ ዓለም እዚኣሲ፣ ክርስቶስ ጎይታ፣ ጥበብ ኣምላኽ እንታይ ምዃኑ ተዝፈልጥዎ ነይሮም፣ ክርስቶስ እንታይ ምገበሮ ነይሮም? ኣይምሰቀልዎን ነይሮም ይብለና። ምክንያቱ እታ ናይ መወዳእታ ናይ ዓወቶም፣ ናይ ሞቶም መስማር ባዕሎም እዮም እንታይ ገይሮማ ማለት እዩ? ናይ መቃብሮም መስማር ባዕሎም እዮም ሃሪሞም ማለት እዩ። እግዚኣብሔር ይመስገን። ስለዚ ሕጂ ንሕና ኣብ ክንዲ ክርስቶስ ልኡኻት ኢና። ጳውሎስ ኣብ ክንዲ ክርስቶስ ልኡኻት ኢና ክብል ከሎ፣ I am representing Christ ኣብዚ ዝብል ዘሎ። ንክርስቶስ የሱስ እንታይ ይገብር? ይውክል። ንክርስቶስ የሱስ ውክል ክብል ከለኹ፣ እቲ ጽቡቕ ነገሩ ኩሉ ክገብር ኣብዚ ምድሪ እዚ ማለት እዩ። ኣምላኽ ይመስገን። ሕሙማት ርኢኻ ክትሕዊ፣ ድናሴ ክትፍውስ፣ ኣጋንንቲ ከተውፅእ፣ ኣምላኽ ኣብ ልዕሊ ናይ ጸልማት ኣሰራርሓ ኩሉ ክትገዝእ። ልክዕ ከምቲ ጎይታና የሱስ ክርስቶስ ገዛእ እዛ ዓለም እዚኣ ይመጽእ ኣላ፣ ኣባይ ግን ሓንቲ የብሉን ዝበለ ኣምላኽ መስገን ኣባኻ ሰይጣን ምንም ባይታ ከይሃለዎ ሲ እኳ ደኣ ንስኻ ኩሉ ግዜ ትረት ክትከውን እግዚኣብሔር ነዚ ኣዳልዩካ ኣሎ። ኣሜን። ክብሪ ንኣምላኽ ይኹን። ስለ ዝኾነ እዩ ኣብዚ እቲ ጽሑፍ እንታይ ዝብለና ዘሎ ማለት እዩ? ኤፌሶን ምዕራፍ 6 ክምለስ እየ። ከምዚ ይብል፣ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ኢሉ። ባይ ዘ ወይ እቲ ሃይራርኪ እንድዩ፣ ካብ ላዕሊ ካብቲ ኣርክ ጀሚሩ ንታሕቲ በብሃይራርኮም እዩ ኣብኡ ኣቢልዎ ዘሎ። ንዑ ግዜ የብለይን ሕጂ፣ ግን ብዘየገድስ ባዕሉ ዲያብሎስ መፅዩ ማለት እዩ። ሰይጣን ባዕሉ መፅዩ እውን ምንም ክገብር ከም ዘይኽእል እዩ እቲ ጽሑፍ ዝነገረና ዘሎ ማለት እዩ። ኣምላኽ ይመስገን። ኣብ ሓደ ቦታ፣ ኣብ ሓደ ቅድሚኡ ወንጌል ተበፂሕዎ ዘይፈልጥ ቦታ ኣብ ኤርትራ እንዳገልገልና ከለናሲ፣ ሓደ ሰብ ንከባቢ 32 ዓመት ዲያብሎስ ተኣሲሩ ዝነበረ ደሊቨር እንዳኾነ ከሎ ሰይጣን እዚ ድምፂ እዚ ኣስሚዕኒ። ሉሲፌር ባዕለ እየ መፅአ ዘለኹ ኢሉ ማለት እዩ። ክርስቶስ ባዕሉ ከዓ ምሳይ ኣሎ ኢለ ኣምላኽ ይመስገን። ክብሪ ንኣምላኽ ይኹን። ኣሜን። እቲ ዝሰዓረ ክርስቶስ ከዓ ምሳይ ኣሎ። Who are you ኢለ ማለት እግዚኣብሔር ይመስገን። ካብቲ ነቲ ናቱ ባርያ ዝነበረ ሰብ ካብ ምንጋፉ ኸማን ክኽልክሎ ኣይከኣለን ማለት እዩ። ኣምላኽ ይመስገን። እንታይ ክብል ደልየ? እቲ ሃይራርኪ ማለት እዩ። ባዕሉ ደብል መፂኡ እውን እንታይ ክገብር ኣይክእልን እዩ፣ ምንም ከድምዕ ኣይክእልን እዩ። ስለዚ እቲ ቅልስና ምስኦም ይብለና። ስለዚ በታ፣ ሶሪ፣ ካብ ኣይኮነን እሞ ምቅዋሙ ምእንቲ ክትክእሉስ ኩሉ ኣፅዋር ኣምላኽ ልበሱ ኢልና። ሓደ ልበሱ ኢልና ኣሎ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም እውን ደው ክትብሉ ብዘሎ ኣፅዋር ኣምላኽ ኣልዕሉ ኸ ኢልና ኣሎ። ኣሜን። ስለዚ እቲ ኣፅዋር ሲ ኣብ ክልተ እዩ ካቴጎራይዝ ገይርዎ ዘሎ። ንስኻ እንታይ እዩ? ዝልበስ ኣፅዋር ኣሎ፣ እንደገና ኸ ዝለዓል ኣፅዋር ከ ኣሎ ማለት እዩ። ኣሜን። ክብሪ ንኣምላኽ ይኹን። ሕጂ እቲ ዝልበስ ትለብሶ ማለት እዩ። It's your identity፣ መንነትካ እዩ። ኣሜን። ብዙሕ ግዜ፣ ነቲ ብክርስቶስ የሱስ ዝገበረልና ነገር ከነጽንዖ ክንፈልጦ ኣዝዩ ኣገዳሲ እዩ። ክንብሎ ኮንፈስ ክንገብሮ ኸዓ ጥዑም እዩ። ኣምላኽ ይመስገን። እምነት ይፈጥረልና እዩ። ብእምነት ኣብኡ ግን ክንነብር ክንክእል እንድሕር ደኣ ዘይከኣልና ማለት እዩ፣ እንታይ ገበርና ኢና? ኣይለበስናዮን። ክንለብሶ የድልየና ማለት እዩ። ኣምላኽ ይመስገን። ክንለብሶ የድልየና። ብጣዕሚ ዘሰክፈኒ ኣብዚ እዋን እዚ ማለት እዩ፣ ሰብ እታ ምድሓንስ ዓባይ ነገር ገይርዋ። ኦፍ ኮርስ ምድሓን ቀሊል ነገር ኣይኮነን። ኣንእሰዮ ኣይኮንኩን። ህይወት ጎይታና የሱስ ክርስቶስ ዝጠለበ እዩ ምድሓን ማለት። ግን ኣብኡ ደው ክንብል ግን ኣይተጸዋዕናን። ኣብኡ ደው ክንብል ግን ኣምላኽ ኣይጸዋዓናን። ባይ ዘ ወይ እንድሕር ደኣ ሰብ ኣብታ ምድሓን ተደኣይቱ ድሓን በቃ፣ ካብዚ ንኔውስ ብዙሕ ጥልቕ ምባል፣ ስፍሕ ምባል፣ ጎኒ ገለ ኣየድልን ኢሉ እንድሕር ደኣ ሓስብ ኣሎ ኮይኑ፣ ኣይ ዳውት ነታ ምድሓን እውን ይጠራጠራ እያ ኣነ እኳ። To be honest, I doubt። ምኽንያቱ ዝደሓነ ሰብ፣ ውሉድ ኣምላኽ ዝኾነ ሰብ፣ ልክዕ ናይ ኣቦኡ ስራሕ ክሰርሕ ስለ ዝደሊ ማለት እዩ። ኣምላኽ ይመስገን። ስለዚ ኣብዚ ጽሑፍ ከዓ ነግረና ኣሎ። እንድሕር ደኣ ሓደ ሰብ ምድሓኑ ጥራይ፣ ትሕጎስ ኣሎ ኮይኑ፣ ካብኣ ፍንክች ዘይብል እንድሕር ደኣ ኮይኑ፣ ሓደ ወታደርሲ ጃላ ቁላዕ ርእሲ ጥራይ የእትዩ ኣብ ኩናት ዝከእትውዎ። ቁላዕ ርእሲ ገይሩሎ፣ ኣው ጃላ ከማን ብቐረባ መጺዎ ሲ፣ ክከላኸለሉ ዝኽእል፣ ከብለሉ ዝኽእል ነገር ከማን የብሉን ማለት እዩ። ኣፍ ልቡ ክበሃል እዩ። ኣይኮነን? ከምኡ እዩ ዝመስል። ብዙሕ ክርስትያን ጃላ እዩ ዝኸይድ። በቃ ከምዚ ሻለ ቁላዕ ርእሲ ገይሩ፣ በቃ፣ ስለታ፣ ምድሓን ዝረኸባ ምድሓን፣ ንዓ 10 ግዜ ኣነ ውሉድ ኣምላኽ እየ፣ ኣነ ገለ እንዳበለ ይነብር ማለት እዩ። ዓብዪ ነገር እዩ ምድሓን። ሰባት ንምድሓን ደልዮም ባሕርን ጣሕርን ኢሎም እዮም። ሰባት ንምድሓን ደልዮም ኣብራኾም ክሳብ ብጸጸር ብጆያ ስጋብ ደም ዝትፍተፍ እንታይ ይገብሩ እዮም? ክንደይ ሜትሮታት ተንበርኪኾም ይኸዱ እዮም። ሰባት ንምድሓን ደልዮም ገዳም ከይዶም እዮም። ኣነ ብርእሰይ እንድሕር ደኣ ዝደሓን ኮይኑ፣ እንድሕር ደኣ ምድሓን ዝርከብ ኮይኑ፣ እንድሕር ደኣ ናይ ዘለኣለም ህይወት ሰኪዩር ትኸውን ኮይና ኣብኡ ኣብዛ ምድሪ 70 80 እንታይ ኣላታ ገዳም ክኸይድ I was ready ማለት እዩ። ግን there was no assurance ኣብኡ። ስለዚ ኣምላኽ መስገን እቲ ምድሓንና ዓብዪ ነገር እዩ። ኣሜን። እንቋዕ ደሓንኩም። ድሒንኩም ዲኹም? ጎይታ ዘይተቐበለ ኣለና ድዩ መንጎና? ምናልባት እዚ ውሕስነት እዚ ኣሹረንስ ዘይብሉ እንድሕር ደኣ ኮይኑ ባሕርን ጣሕርን ብምባል ኣይኮነን። እቲ ቃል ኣብ ኣፍካን ኣብ ልብኻን ቀረባ እዩ። እቲ ንሕና ንሰብኮ ቃል እምነት ኢልዎ ኣሎ ኣምላኽ መስገን። ክርስቶስ ጎይታ ምዃኑ ብልብኻ ተኣመንካ ብኣፍካ ከዓ ተመስከርካ ክትድሕን ኢኻ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን ኢልና ኣሎ ኣምላኽ መስገን። ኣሜን። ብኸምኡ እንታይ ገይርዎ እዩ ጎይታና የሱስ ክርስቶስ? ኣቬይል ገይርዎ እዩ፣ ፕሮቫይድ ገይርና እዩ ኣምላኽ መስገን። ግናኸ ኣብኡ ደው ክንብል ኣይኮነን ዘድልየና ዘሎ ማለት እዩ ኣምላኽ መስገን። እንታይ ክንከውን የድልየና ማለት እዩ? ምኩራት፣ ፍቱናት፣ ንኹናት እንዕጠቕ፣ እንስለፍ ክንከውን ኣምላኽ ይደሊ። እግዚኣብሔር ይመስገን። ኣብ ዘፍጥረት ምዕራፍ 14 ሲ ብጣዕሚ ደስ ዝብለኒ ቃል ኣለዎ። 14 ክሳብ 16 ኣብርሃም ንዝክሮ እንዲና። ድሒነ ኢሉ ዝዘናጋዕ ሰብ ስድራ ቤቱ እውን ኣየድሕንን እዩ። ገርመኩም። እንታይ ሪኦም ክድሕኑ እሞ? ዝተለወጠ ባህሪ የብሉ፣ ዝተለወጠ ህይወት የብሉ፣ ስዑር ዓይነት ናብራ ይነብር ማለት እዩ። He's claiming ዳግም ከም ዝተወልደ ክሌም እንዳገበረ ግን ዝተሰዓረ ዓይነት ህይወት ክነብር እንድሕር ደኣ ርኢኻዮ ሰብ መዐንቀፊ እኳ ዳ እዩ። ዝረኦ ከድሕን ኣይኮነን። ኣብርሃም ሓደ ግዜ ብዛዕባ ሎጥ ሓዉ ወረ መጺዎ ማለት እዩ። ድሕር ደኣ ርኢናዮ እቲ ጽሑፍ እንታይ እዩ? ማሪኾሞ ከም ዝኸዱ፣ እቶም ኣርባዕተ ነገስታት መጺኦም ማሪኾሞ፣ ዘለዎን ጥሪቱን ንብረቱን ኩሉ ተወሲዱ ማለት እዩ። ካፕቲቭስ፣ ብዙሓት ካፕቲቭስ ዘለና ህዝቢ ኮይና ኣይኮነን ድዩ? የስ፣ ብዙሓት ናይ ጥንቆላ ካፕቲቭስ፣ ናይ ድኽነት፣ ናይ መርገም፣ ናይ ዝተፈላለየ ንሃገርና ንርእሳ ንሓልፎ ዘላ ነገር we know። ስለዚ ኣምላኽ መስገን እግዚኣብሔር ቁሩብ ስጉም ከነብል ዘልየና ህዝቢ ኢና። ኣሜን። ኣብርሃም ድማ ኢልና ኣብ 14፣ ኣብርሃም ድማ ሓዉ ከም ተማረኸ ምስ ሰምዐ 318 ኣብ ቤቱ እተወልዱ ድዩ ዕጢቑ? ከምኡ ድያ ትብል? ኣብ ቤቱ እተወልዱ ዕጡቓት ድያ ትብል? እንታይ ትብል? ኣብ ቤቱ እተወልዱ እንታይ ትብል ኣላ ድሕሪኣ? ፍቱናት። ኣብ ቤቱ ዝተወልዱ እንታይ? ፍቱናት። ትሬንድ ድብለና ኣብቲ ናይ እንግሊዝኛ። ኣምላኽ መስገን። ሰብ ኣዕጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዝኣቱን ተመቒሎም ከኣ ብለይቲ ወቕዕዎም ክሳዕ ሆባ ጸጋም ደማስቆ ድማ ሰጎግዎም። ኩሉ ገንዘብን ከኣ ኣምለሰ። ንሎጥን ሓዉን ገንዘቡን ምስኡ ከኣ ነተን ኣንስቲ ነቲ ህዝብን ኣምለሰ ይብለና። ኣምላኽ መስገን። ኣሜን። ስለዚ እግዚኣብሔር ይባረኽ። ኪኖው እቲ ድሒነ ኢልካ ዝንበርሲ ሕልፍ ዝበለ ናብራ ኣሎ ማለት እዩ። ኣምላኽ መስገን። ንስኻ እንታይ ናይ ፍቱናት ናይ ትሬንድ ዝኾኑ ሰባት ማለት እዩ። ኣምላኽ መስገን። እንታይ ዝገብሩ ማለት እዩ? ነቲ ክልበስ ዘለዎ ኣፅዋር ለቢሶም ዝመላለሱ፣ ኣፅዋር ኣምላኽ ንምዕጣቕ እንታይ ዝኾኑ ማለት እዩ? ኢኪፕድ ዝኾኑ ዝተዳለዉ ሰባት ኣምላኽ ይደሊ። እግዚኣብሔር ይመስገን። ኣሜን። እዚ ኣብርሃም እንታይ ዓይነት ሰባት ክወስድ ነይርዎ ማለት እዩ? ኣብ ቤቱ ዝተወልዱ፣ ተወሊዶም ጥራይ ኣይኮኑን። ተወሊዶም ጥራይ ተዝኾኑ ነይሮም ማሕስእ ክመልሱ ኣይኽእሉን እዮም። እንትርፎ ከምኡ ዓይነት ምርኮ ማለት እዩ። ግና ኸ ኣምላኽ መስገን ደወ እንታይ ዝኾኑ ሰባት እዮም ነይሮም? ምኩራት፣ ፍቱናት ወይ ከላይ ብዝግባእ ዝሰልጠኑ፣ ብዝግባእ ዝተዓለሙ። ኣብርሃም ናው ኤንዘ እንታይ ገብሮ ነይሩ ማለት እዩ? በቲ ናይ ጽድቂ ነገር፣ በቲ ናይ ኣምላኽ ነገር ጥራይ ከይኮነሲ ብዝተፈላለየ ናይ ውግእ ነገር እንታይ ገብሮም ነይሩ? የዳልዎም ነይሩ ማለት እዩ። ኣምላኽ መስገን። ነዚኣቶም ሒዙ እዩ ከይዱ ምርክኡ ክመልስ ዝኸኣለ። ኣሜን። እንተወይ ለቢድካ ውረስ ትብል ነይራ ሉላ። ኣሜን። ለቢድና እንወርስ ሰባት ክንከውን የድልየና። ነቲ እግዚኣብሔር ዝረኣየልና፣ ነቲ እግዚኣብሔር ዝኣመመልና፣ ነቲ ኣምላኽ ዝመደበልና ነገር እንታይ ንገብር? ለቢድና እንወርስ፣ ጸላእቲ ኣልቂቕና እንወርስ። ኣብኡ እኮ ኢሎሞ እዮም፣ ንሳቶም ብርቱዓት ህዝቢ እዮም፣ እንደገና ኸዓ ሰረገላታት ሓፂን ኣለዎም። ወ ፈልጥ ኢኹም ምዃኖም፣ ግናኸ ሓይሊ ኣሎካ፣ ትኽእላ ኢኻ ኢልዎ። ኣምላኽ ይመስገን። ክተልቅቖም ከኣ ኢኻ ኢልዎ። እግዚኣብሔር ይባረኽ። ኣልቂቕካ ለቢድካ ውረስ ክብሎ እንከሎ ንርኢ። ለቢድና እንወርስ ሰባት ክንከውን የድሊ። ግናኸ እቲ መጀመርያ ክንገብሮ ዘለና ከምኡ ክንገብር ግን we need to have uniform። ኣብ ሳዋ ክትዕለም ከለኻ ብምንታይ ኢኻ ትዕለም? እንታይ ኢኻ ትገብር? ኣብ ሳዋ ኣይከድኩን ኣነ፣ ሶሪ። ንገሩኒ። ኣዕሊሎምኒ እምበር ኣይረኣኹዋን ኣነ። ኮምብላ ኢኻ ትገብር ኣይኮነን ድዩ? ኮምብላ ጌርካ ትዕለም። ግራጁዌት ትገብር ከለኻ ሽዑ እንታይ ኢኻ ትዋብ? The first thing you do is፣ ኖ፣ ቅድሚ ዌፐን ዩኒፎርም ኢኻ ትዋብ። ኣይደንቲፋይ ትገብር ርእስኻ፣ ሚሊተሪ ምዃንካ ኣይደንቲፋይ ትገብረሉ ዩኒፎርም ይወሃበካ ማለት እዩ። ኣምላኽ ይመስገን። ስለዚ ልክዕ ከምኡ ከዓ ብዘሎ ኣፅዋር ኣምላኽ ልበሱ ይብለና ኣሎ። ብዚ ርእስና ኣይደንቲፋይ እንገብረሉ ዩኒፎርም የድልየና እዩ። ኣፍና ጥራይ ኣይኮነን ውሉድ ኣምላኽ ምዃንና ክዛረብ ዘሎ፣ ወገን ኣምላኽ፣ ሰራዊት ኣምላኽ ምዃንና መጽሓፍ ቅዱስ ከምኡ እዩ ዝብለና። ናይ እግዚኣብሔር ሰራዊት ምዃንና ይነግረና እዩ። እግዚኣብሔር ብዙሕ ሰራዊት ኣለዎ፣ መላእኽቲ ኣለዎ፣ ካልእ ፍጥረታት ኣለዎ። ኣምላኽ ይመስገን። ክደሊ ከሎ ንደንጎላ ይጥቀመሉ፣ ክደሊ ከሎ ዕኮት ይጥቀም፣ ክደሊ ከሎ መደረጋሕ ይጥቀም። እግዚኣብሔር ብዙሕ ብዙሕ ሰራዊት ኣሎ። ክደሊ ከሎ ኣንበጣ ይጥቀም ኣይኮነን ድዩ? ብዙሕ ሰራዊት ኣለዎ እግዚኣብሔር። ስለዚ ኣምላኽ ይመስገን። ንሕና ግን ከም ውሉድ ናቱ ሰራዊት ኢና። ክደሊ ከሎ ዝጥቀመልና ዘይኮናስ ናቱ ባህሪ ወይ ከላይ ናቱ መንነት ዲስፕለይ እናገበርና ኣብቲ ዓውደ ኲናት እንቐርብ ሰባት ኢና። ኣምላኽ ይመስገን። ኣብ መዝሙር ዳዊት ምዕራፍ 10 ክዛረብ ከሎ ከምዚ ዝብል ቃል ነንብብ ኢና። ኣምላኽ ይመስገን። መዝሙር ዳዊት፣ "ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ።" ብዛዕባ ክርስቶስ እዩ ዝዛረብ ዘሎ እቲ ክፍሊ ጽሑፍ። "እግዚኣብሔር ካብ ጽዮን በትሪ ስልጣንካ ክልእኽ፣ ኣብ ማእከል ጸላእትኻ ግዛእ" ኢሉ። ሕጂ ጎይታና የሱስ ክርስቶስ ኣብዚ ምድሪ ክመላለስ ከሎሲ ብኸመይ ገዚኡ እንድሕር ደኣ ኢልናስ፣ ኢቭን ንሰይጣንሲ ውፃእ፣ ሰሓቦ፣ ጉተቶ ገለ ክብል ርኢናዮ ንፈልጥ ኢና ጎይታና የሱስ ክርስቶስ። No, no way. Yes, he was saying፣ በቃ ውፃእ ብሎ ፈቐደሎም ይብለካ፣ ኪዱ በሎም ይብለና። ስለዚ እግዚኣብሔር ይመስገን። ስለዚ መርገጽ እግሪ ክሳብ ዝኾን ኣብ የማነይ ተቐመጥ ምስ በሎ፣ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እሞ ኣብ ማእከል ጸላእትኻ ግዛእ ኢሉ ኣምላኽ። ብስልጣን ኢኻ ትገዝእ። ጎይታና የሱስ ክርስቶስ ብስልጣን እዩ ዝገዝእ ነይሩ። ሓደ ካብቲ ንሰባት ሕቶ ዝኾኖም ዝነበረ፣ ሕንቅል ሕንቅሊታይ ዝኾኖም ዝነበረ ነገር እንድሕር ደኣ ወሲድና እንታይ እዩ? ከም ጸሓፍቲ፣ ከም ፈሪሳውያን ዘይኮነሲ ብስልጣን ይምህር ኢልና። ሕልፍ ሓሊፍዎስ ነጋንንቲ ይእዘሞ ይእዘዝሉ። ፕሬዝ ጋድ። ምኽንያቱ ናይታ መንግስቲ ዩኒፎርም ገይሩ ስለ ዝመጸ። ሃሌሉያ። ክብሪ ንኣምላኽ ይኹን። ብሓጢኣት ማንም ዝረትዖ ስለ ዘየለ፣ ናይ ሓጢኣት ነገር ዘይጠበቆ ዘይተንከፎ ስለ ዝኾነ። ስለዚ በታ ሰራዊትካ እተኽትተላ መዓልቲ ህዝብኻ ፈትዩ ይመጽእ። ከምቲ ካብ ከርሲ ወጋሕታ ዝመጽእ ኣውሊ፣ ከምኡ መንእሰያትካ ብልብሰ ቅድስና ይመጹኻ ኢሉ። ዋው። ስለዚ ናይ እግዚኣብሔር ሰራዊትሲ ብምንታይ እዩ ዝስለፍ ይብለና ኣሎ? ብልብሰ ቅድስና። ዊሊንግሊ፣ ፈትዩ፣ ደስ ኢልዎ፣ ባህ ኢልዎ። ባህ ኢልዎ ጥራይ ዘይኮነ፣ ኣምላኽ ይመስገን ኳሊፋይ ዝኾነ ዩኒፎርም ዘለዎ፣ ናቱ ኣይደንቲቲኡ ዝፈልጥ ማለት እዩ። ኣምላኽ ይመስገን ናይ ኣምላኽ ወገን ምዃኑ እንታይ ዝገብር ዝፈልጥ። ክብሪ ንኣምላኽ ይኹን። ስለዚ እግዚኣብሔር ይባረኽ። ኣብ ቆሎሴ ክዛረብ ከሎ እምበኣርሲ፣ ቆሎሴ ምዕራፍ 3 ካብ 12 ጀሚረ ከምበ፣ እምበኣርሲ ከም ሕሩያት ኣምላኽን ቅዱሳንን፣ ሕሩያት ኣምላኽ ኢና ኣይኮነን ድዩ? ቅዱሳን ኢና። ንስኻትኩምሲ ኢሉ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ፣ ፍሉይ ህዝቢ ኢልና ኣሎ። ኣምላኽ ይመስገን። ከምኡ ኢና፣ እግዚኣብሔር ይባረኽ። እምበኣርሲ ከም ሕሩያት ኣምላኽን ቅዱሳንን ግን ክንኮኖ ዘለና ነገር ከኣ ኣሎ ማለት እዩ። ኣምላኽ ይመስገን። ሽዑ ቅጽል ኣቢሉ፣ ፍቁራትን ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። I've seen ሻም ከም በልና ከሎ ነታ ጥቕስሲ፣ it was challenging ኣይኮነን ድዩ? ቻለንጅድ ኣይኮንኩን ድብል ሰብ ኣሎ መንጎና? It was challenging። ቃል እግዚኣብሔር ከምኡ እዩ። Speaks face to face ማለት እዩ። ኣምላኽ ይመስገን። ኣብ ገጽካ እዩ ዝነግረካ፣ እግዚኣብሔር ይባረኽ። ስለዚ ኣምላኽ ይመስገን፣ እቲ ቃል ዲማንድ ዝገብሮ ካባና ሓደ ነገር ኣሎ። ንሱ ኸኣ እንታይ እዩ? ከም ፍቑራት ኣምላኽ ኮይንና ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ ይብለና። ይልበስ እዩ እዚ። ዝልበስ ነገር ኣሎ። ብዓቢኡ ንክርስቶስ ልበስዎ ኢልና ኣሎ እንድዩ? ርኤና። ብክርስቶስ ልበስዎ ኢልና እንድሕር ዘይተረዳእና ኸዓ፣ እቲ ናይ ክርስቶስ ኣትሪቢትስ፣ ባህርያት ከኣ ኣምላኽ ይመስገን ኣብዚ ምድሪ ክመላለስ ከሎ ዘርእዮ ባህርያት ከኣ የርእየና ማለት እዩ። እቲ ናይ የሱስ ክርስቶስ ብዓቕሊ፣ ብለውሃት፣ ብትዕግስቲ፣ ብፍቕሪ ተመላሊሱ። ስለዚ እንታይ ግበሮ ብለና ኣሎ? ነዚ ልበስዎ። እዚ እዩ ናትኩም ዩኒፎርም። መታን እንታይ ክትገብሮ? ንጸላኢ መታን ከተድምዕሉ፣ ፍሕሶ ሰይጣን መታን ከተምክኑ ክትክእሉ። ሰይጣን ፍሒስልካ ጸንሕ ሓፍቲ፣ ስሒቕካዮ ትሓልፍ ማለት እዩ። ኣምላኽ ይመስገን። ኣሜን። ዓቕሊ ተሎ ስሒቕካዮ ትሓልፍ፣ ብትዕግስቲ ትሓልፎ፣ ንግዜ ትህቦ ማለት እዩ። ሓውኻ ሓውኻ እዩ፣ ሓፍትኻ ሓፍትኻ እያ። ኣምላኽ ይመስገን። ንግዜ ትህቦ ኣለዎ። ግዜ ናይ ምርዳእ ግዜ ኣሎ፣ ናይ ምብህሃል ግዜ ኣሎ። ኣምላኽ ይመስገን። ስለዚ ልበሱ ይብለና። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ፣ ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ኢሉ ፍቕሪ ማእሰር ፍጻሜ እያ እሞ ልበስዋ። ፍቕሪ እንታይ እያ? ማእሰር ፍጻሜ እያ እሞ ልበስዋ። ዋው። ስለዚ ኣምላኽ ይመስገን ምዝራብ እውን እኮ ኣይከድልየካን እዩ። ሽዑ ባዕሉ እንታይ ይገብር ማለት እዩ? ክርስቶስ ትሽትት። ለውሃቶም ዘውርዩ ብዙሓት እዮም። መጽሓፍ ቅዱስ ከምኡ ኢልና ኣሎ። ሰብ ለውሃቱ ከውሪ፣ እዋ፣ ኣፍካ ማይ ካብ ዝመልኣካ ክገብረካ ይኽእል እዩ። ግን ቅርብ ኢልካ ተሸተትካዮስ ካልእ ክሽትት ይኽእል እዩ ማለት እዩ ሰብ። ኣብ ሮሜ ምዕራፍ 13 ካብ 11 ጀሚርና ኸዓ፣ ምድሓን ካብቲ ዝኣመናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጅስ ካብ ድቃስ እትበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እዮ። ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ስለዚ ግብሪ ጸልማት ዝበሃል ኣሎ። ኣብ ጸልማት ክንመላለስ ከለና፣ ኣብ ሮሜ ምዕራፍ 6 ጽቡቅ ገይሩ ነጊርና ኣሎ ማለት እዩ። ልክዕ ከምቲ ኣካላትና ኣጽዋር ዓመጻ ጌርና ሓደ ግዜ ዝወፈና፣ ሕጂ ግን ሪከን ጌርና ንስናሕና ጽድቂ ኣምላኽ ዝተቐበልና ሰባት ምዃንና ሓሲብና፣ ከምኡ ቆጺርና ማለት እዩ። ኣምላኽ ይመስገን። ቆጺርካ ማለት ከምዚ ናይ ኣካውንቲንግ ክስታይ እዩ። ሓደ ሰብሲ ኣብ ባንኪ ክንድዚ ዲፖዚት ገይረልካ ኣለኹ ተልካስ፣ you just account it፣ ከም ዘለዎ ትቆጽሮ ማለት እዩ። ኣምላኽ ይመስገን። ቆጺርካ ኸዓ ብካርድን ብገለን ኢንቨስት ክትገብር ትጅምር። እዚ ክርስቶስ የሱስ ከዓ ናቱ ጽድቂ ኢንቨስት ገይርልና፣ ኣምላኽ ይመስገን። ስለዚ ኣካላትና ኣጽዋር ዓመጻ ዝነበረ ንኣጽዋር ጽድቂ ክንውፍዮ ከለና፣ ለይቲ ሓሊፉ መዓልቲ ቀሪባ እያ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ ይብለና ኣሎ። ኣጽዋር ብርሃን ፍቕሪ፣ ለውሃት፣ ዕርቂ፣ ይኣኽለኒ ምባል፣ እዚ ኩሉ ፍቕሪ ለዋህ እያ፣ ፍቕሪ ዓቃል እያ ክበሃለና ዝጸንሐ፣ ፍቕሪ ማእሰር ፍጻሜ እያ። እዚ ኩሉ ክንለብሶ ይደልየና ማለት እዩ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርን ዕብዳን ኣይኮነን፣ ብባእስን ቅንኣትን ኣይኮነን፣ ንጎይታ የሱስ ክርስቶስ ደኣ ልበስዎ እምበር ይብለና። ኣሜን። ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓል ትምኒት ኣይትግበርዎ። ስለዚ ውሉድ ኣምላኽ እየ ኣነ ምስ በልካሲ ሪስፖንሲቢሊቲ ኣለዎ፣ ደሸክመካ ሓላፍነት ኣሎ። ንስኻ እንታይ እዩ? ከም ወዲ ብርሃን ኮንካ ክትመላለስ፣ ናይ ብርሃን ኣጽዋር ለቢስካ ክትመላለስ። ነዚ ኣምላኽ ይመስገን፣ እንታይ ግበርዎ ኢሉ? ነቲ ኣጽዋር ኣልዕልዎ ኢልና ኣሎ። ኣምላኽ ይመስገን። ቀዳማይ ቆሮንቶስ 5:5 እውን፣ ኣቱም መንእሰይ፣ ከምኡ ነቶም ዝዓብዩኹም ተገዝዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩልኻትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ኣሜን። ዕጥቂ እዩ። ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እዛ ጽንዕቲ ኢድ ኣምላኽ እንታይ ግበሩ? ትሕት በሉ ብለና። ኣምላኽ ይመስገን። ስለዚ እግዚኣብሔር ይባረኽ። ዝልበስ ኣጽዋር ትገርመኩም፣ ኣብዚ ሲ እቲ ኣጽዋር ኢልዎ ዘሎ ኣብቲ ኤፌሶን ምዕራፍ 6 በብሓደ እንድሕር ደኣ ርኢናዮ፣ ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም መሳእን ኣእቲኹም ደው በሉ። ምስናይ እዚ ኩሉ ነቲ ናይ ክፉእ ርሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ መንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምጽማም ድብል ቃል ኣለዎ። ሕጂ እቲ ኣጽዋር ድሕር ዳሪናዮ ብዙሕ ዓይነት ኣጽዋር ጠቒስዎ ኣሎ። ግን ካብተን ኩለንሲ ሓንቲ እያ ኦፈንሲቭ፣ ናይ መጥቃዕቲ ሲ ሓንቲ እያ። ንስኻ እንታይ ኢልዋ? ናይ መንፈስ ሰይፊ ማለት ቃል ኣምላኽ ኣብ ኢድኩም ሓዙ ኢልና ኣሎ። ሓዙ ብለና ኣምላኽ ይመስገን። ስለዚ እግዚኣብሔር ይመስገን። እንታይ ብኻልእ ኣዘራርባ እንታይ እዩ እቲ ሞስትሊ ስታንድ ክንገብር እቲ ዝበዝሕ ሲ ደው ብምባል ምስ ክርስቶስ የሱስ ኣቐመጠና እንዲሉ ምስ ክርስቶስ የሱስ ተቐመጠ ከ ኣምላኽ ይመስገን። እንታይ ይገብር እዩ? ኣብቲ ናይ ክርስቶስ የሱስ ዘበለ ስታንድ ይገብር እዩ። ደው ይብል፣ ግራውንድ ሒዙ ደው ይብል እዩ። ኣምላኽ ይመስገን። ስለዚ ዲስፕሌይ እንገብሮ እንርእዮ ነገር ምዃኑ እዩ ዝነግረና ዘሎ ማለት እዩ። እንገብሮ ኣይኮነን፣ እንኾኖ እዩ ዝዛረብ ዘሎ ማለት እዩ። ኣምላኽ ይመስገን። እቲ ልበሱ ዝብል ዘሎ ሲ እንኾኖ ንሰርሓሉ፣ ኣብ ህይወትና ሰሪሕናዮስ እንኾኖ ኣክቲቪቲ ኣይኮነን ብኻልእ ኣዘራርባ ማለት እዩ። ሎ ሕጂ ኣነ ኣክቲቪቲ እየ ዝገብር ዘለኹ፣ ይሰብኽ እየ ዘለኹ፣ ይዛረብ እየ ዘለኹ። እቲ ዝበዝሕ ግን እንታይ እዩ ዝብለና ዘሎ? ትኾኖ እዩ። ኣባኹም ሞጎስ ዘውህበኒ ክሰምዑኒ ዝገብረኒ እቲ ዝኾነ እዩ። ተዘይኮነ ተዛሪበ ለፍሊፈ ብዘይሰማዕ ክወርድ እኽእል እየ። ኣይኮነን? ስለዚ ኣምላኽ ይመስገን እቲ እንኾኖ እቲ ዝበዝሕ ዘሎ ብዚ ኸዓ ኣምላኽ። ስለዚ ጃለ ኮይንና ቁራዕ ርእሲ ጥራይ ሃሊና ክንመላለስ ኣምላኽ ኣይደለየን። ክንከውን የድልየና ኣሎ ማለት እዩ። ክንዕጠቕ የድልየና። ብጣዕሚ ዝገርመኒ ኣብ ኤርምያስ ምዕራፍ 2:25 ብዛዕባ እስራኤል ክዛረብ ከሎሲ ከምዚ ዝበል ቃል ነንብብ። እግርኺ ጥራዩ ካብ ምዃን። ዋው። ኣብዚ እንታይ ክብል ጸኒሑ? ናይ ወንጌል ምድላው ኣሳእን ከኣ ኣእጋርኩም የእቲኹም ኢልና ኣሎ። ስለዚ እዚ ኸዓ እስራኤል ንኣምላኽ ንምንታይ ጸዊዕዎም ድሕር ዳ ኢልና? ንኣብርሃም ክጽውዖ ከሎሲ ንዕኡ ድሕሪኡ ኸዓ ንደቁ ስርዓታትን ሕጊ ኣምላኽን ክምህሮም፣ እንደገና እስራኤል ከኣ ንኻልእ መምህር ክኾኑ፣ ንኻልእ ክመልሱ፣ ንኻልእ ዲስፕሌይ ናይ እግዚኣብሔር ጽድቂ፣ ናይ እግዚኣብሔር ምድሓን እንታይ ክገብሩ፣ ንኻልእ ኣሕዛብ ከርእዩ ተባሂሎም ተጸዊዖም ክነሶምሲ ጃለ ብዘይ እንታይ ተሪፎም? እዚ ብስራት ዘይብሎም ብዘይ ጫማ ተሪፎም። ስለዚ እግርኺ ጥራዩ ካብ ምዃን ይብላ። እስራኤል እንታይ ኮይና? ብዘይ ጫማ ኮይና። ዝብሰር ብስራት ዘይብላ፣ ናይ ወንጌል ነገር ዝንገር ነገር ዘይብላ ኮይና። ጎረሮኺ ድማ ካብ ምጽማእ ተጠንቀቒ። ኣብ መዝሙር ክዛረብ ከሎ እንታይ ኣሎ? ምስጋና እግዚኣብሔር ኣብ ጎረሮም፣ ክልተ ዝኣፉ ሰይፊ ኸዓ ኣብ ኣእዳዎም። እዚ ንኹሎም ቅዱሳን እንታይ ኢሉ? ክብሪ ኢሉ ኣምላኽ ይመስገን። ኣብ ጎረሮም ምስጋና ዘይብሎም ሰባት ኮይኖም ናይ ኣምላኽ ኢሰንስ፣ ናይ ኣምላኽ ነገር ኣብ መንጎምሲ ኣምላኽ ከም ዘሎ፣ ህያው ዝኾነ ኣምላኽ፣ ዘድሕን፣ ዘናግፍ፣ ዝልውጥ ኣምላኽ ከም ዘሎሲ ምንም መርኣያ ዘይብሎም ዓይነት ሰባት ኮይኖም ከም ዝተረፉ ይነግረና ማለት እዩ። ኣስዋይ ከዓ እንታይ ዝገብር ዘሎ? ዝገንሓ ዘሎ። ንስኺ ግና ጓኖት ፈትየ ኣለኹ፣ ደድሕሪኦም ከዓ ክስዕብ እየ እሞ፣ እዚ ስኳ ኣይክኸውን እዩ በልኪ ይብላ። ግናኸ እንታይ እያ ዘላ? ጥራያ ምዃና ኣድሚት ክትገብር ኣይደለየትን። እግራ ጥራይ ነይሩ፣ ጎረሮኣ ዝነቐጸ፣ ዝጸመ፣ ምስጋና ዘይብሉ፣ ፕሬዝ ዘይብሉ። ስለዚ ጽሑፍ ይነግረና ኣሎ ማለት እዩ። ኣምላኽ ይመስገን። ኣጽዋር ኣምላኽ ክንለብስ ይደልየና ኣሎ እግዚኣብሔር። ቀዳማይ ዲተስ ጫማና ተሓዲግና ኢና ብል ነይሩ። ሎሚ ጫማና ዶ ክንመልሶ እሞ ናይ ወንጌል ምድላዋ ሳእን ክንገብር ኢና ሎማዓንቲ እንደገና ሬይዝ። ኣሜን። ክንለብሶ ኢና። እግዚኣብሔር ይመስገን። ኣሜን። ትፈልጡ ዲኹም? It's defensive, still defensive. Defensive, it's offensive ከዓ እዩ። ክልቲኡ ኣምላኽ ይመስገን። እዚ by the way ብዙሓት ሰባት ከም ምንታይ ገይሮም እዮም ዝወስድዎ? ከምዚ ናይ ሮማ ወታደር እንዳረኣየ ዝጸሓፎ ገይሮም እዮም ዝወስድዎ ብዙሓት ሰባት። ነዚ ጳውሎስ ኣብ ጽሒፍልና ዘሎ። Of course እቶም ናይ ሮማን ወታደር well equipped ዝኾኑ ዝዓጠቑ ነይሮም። ግናኸ ኣብ ኢሳያስ 59 ኣብቲ መእተዊ ከም ዘንበብክዎ እዚ ተጻሒፉ ንረኽቦ ኢና። ኢሳያስ ማለት ቅድሚ 700 ገለን ዓመት ቅድሚ ጎይታና የሱስ ክርስቶስ ምምጽኡ ዝነበረ ነቢይ እዩ። ኣቐዲሙ ናይ ሮማን ኤምፓየር ኣብቲ ግዜ እቲ ኣይተሓልመን ነይሩ፣ ኣይተሓስበን ነይሩ። ምናልባት ሮማን ኤምፓየር ንሪኦ ንመጀመርያ ግዜ ኣብ ዳንኤል ትንቢት ዳንኤል ኢና ምናልባት ንሪኦ። ዳንኤል ቅድሚ 200 ገለን ዓመት ተነቢዩ ነይሩ፣ ኦፍ ኮርስ ቅድሚ 200 ዝኸውን። ስለዚ ደጊም ሓደ እኳ ከም ዘየልቦ ረኣየ ኢሉ ኣብቲ ኢሳያስ 59 ካብ 16 ብዛዕባ እቲ መሲሕ፣ ብዛዕባ እቲ መድሓኒ፣ ብዛዕባ ክርስቶስ የሱስ ናብዚ ምድሪ እዚ ክመጽእ ከሎሲ እንታይ ደሪኽዎ ከም ዝመጸ ክነግረና ከሎ፣ ደጊም ሓደ እኳ ከም ዘየልቦ ረኣየ፣ ሓደ እኳ ዘማልድ ስለ ተሳእነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ንጽድቂ ከም ደርዒ ገይሩ ተኸድኖ። ስለዚ እዚ ልብሲ እዚ ሲ ናይ ጎይታና፣ ናይቲ መሲሕ፣ ናይቲ መድሓኒ፣ ናይቲ ጎይታና ልብሲ እዩ። ኣምላኽ ይመስገን። ጎይታና የሱስ ክርስቶስ ለቢስዎ ዝመጸ ዓይነት ኣጽዋር ኢና ንዛረብ ዘለና። ኣብ ርእሱ ድማ ኢሉ ንጽድቂ ከም ድርዒ ገይሩ ተኸድኖ፣ ኣብ ርእሱ ድማ ናይ ምድሓን ቁራዕ ርእሲ ኣእተወ፣ ክዳን ምፍዳይ ሕነ ኸኣ ተወንዘፈ ይብል። ኣምላኽ ይመስገን። ዋው፣ ክዳን ምፍዳይ ሕነ። ኣብቲ ባህልና ንኽፉእ ደኣ ኮይኑ እምበር ሕንኡ ዘይፈዲ ወዲ ኣድጊ ተባሂሉ ኣሎ። ንጽቡቕ ግን ኣምላኽ ይመስገን ሎሚ ሕነ ክንፈዲ፣ ናይ ሕነ ምፍዳይ ክዳን ክንታይ ክንገብር ኢና? ክንውንዘፍ ኢና። ኣምላኽ ይመስገን። ኣሜን። ናይ ወንጌል ማንትል ክንወስድ ኢና። እግዚኣብሔር ይባረኽ። ክዳን ምፍዳይ ሕነ እንታይ ገበረ? ኣብቲ ሓድሽ ኪዳን ናይ ወንጌል ምድላው ኣሳእን ኢልዎ ኣሎ። ኣምላኽ ይመስገን። ስለዚ ወንጌል ሓደ it protects you፣ የድሕነካ እዩ። እንድሕር ደኣ ትምስክር ኮንካ፣ ትፈልጥ ዲኻ? መስካሪ ዝኾነት ጓል ዓለማ ወዲ ንፍቕሪ ከም ዘይሓታ። Yes, that's true. That's true. ዝያዳ መስመር ዝሓለፈት እያ፣ ምሻሎ? It's not out of the border እዩ ዝብል ማለት እዩ። ካብቲ ናይ ሰለክሽን ክሳይ ወጻያ ማለት እዩ። ኣምላኽ ይመስገን። መስከርቲ ዝኾንክን ትፈልጦ። እንድሕር ደኣ ይተኻተኹ ክኾን ኣለዎ ኮይኑ ኣይተኻተኹክኖም ማለት እዩ። ከምኡውን በንጻሩ እውን ኣወዳት እውን ድሕር ደኣ ዓለማውያን ኣዋልድ ተኻተኹ ከም ኣለዋ ኮይነን ኣይተኻተኹኩመን ማለት እዩ። ብዛዕባ ክርስቶስ እንታይ ኣይገበርኩመንን ኣይነገርኩመን። እንድሕር ደኣ ትእውጅ ኮንካ፣ ዲክሌር ትገብር ድሕር ደኣ ኮንካ፣ ሓደ ካብቲ እንታይ ማለት እዩ? በቃ ርእስኻ ባፈር ዞን ትገብር ኣለኻ። ንእሱ ናብኡ ከይትመጽኦ ብል፣ ንስኻ ኢኻ ኩሉ ግዜ ኣታክ። እሱ ጥራይ ከይኮነ ግን ኣምላኽ ይመስገን፣ it's an offensive እዩ። ሕነ ንፈድየሉ እዩ። ኣሜን። ነቲ ሓደ ግዜ ምስ ማረኸና ክንከይድ ዘይሓደገና ጸላኢ ካብቲ ናቱ ምርኮ እንታይ ንገብረሉ እዩ? ንብዝብዘሉ እዩ። ሕነ ንፈድየሉ እዩ። ኣምላኽ ይመስገን። ስለዚ ኣምላኽ ይመስገን ናይ ወንጌል ምድላው ከመሳእን ኢሉ ኣምላኽ ይመስገን። ሓደ ካብቲ እንብዝብዞ እነልዕሎ ኣጽዋር እንታይ እዩ? We speak the gospel ማለት እዩ። ኣምላኽ ይመስገን። ቃል ኣምላኽ ይኸይድ እዩ። ናይ መንፈስ ሰይፍ ኢልዎ ኣሎ። ስለዚ ኣምላኽ ይመስገን ነቲ ናይ ኣምላኽ ኣጽዋር ኣልዒልና ክንከይድ እግዚኣብሔር ይደልየና ማለት እዩ። ኣምላኽ ይመስገን። ኣሜን። ስለዚ ኣሳእንና መሊስና ኣለና ሎማዓንቲ። ተስ የብልኩምን ኢልና እዩ ዝሓለፈ። ሎሚ መሊስና ኣለና። ኣሜን። ስለዚ እግዚኣብሔር ይባረኽ። ቀጽል ኣቢሉ ሽዑ ናይ ምድሓን ቁራዕ ርእሲ ይኣትዉ፣ ናይ መንፈስ ሰይፍ እውን ማለት ቃል ኣምላኽ ሓዙ፣ ብኩሉ ጸሎት ልማኖን ኩሉ ሳዕ ብመንፈስ እናጸለኹም ኢሉ ኣምላኽ ይመስገን። እዚ ኩሉ ምስ ለበስካሲ ፓሲቭ ኩን ኣይኮነን ዝብል ዘሎ። እኳ ደኣ ብመንፈስ እናጸለኹም። ሕጂ እታ ብመንፈስ እናጸለኹም ትብል ዘላ መንፈስ ኣምላኽ እናደረኸኩም፣ መንፈስ ኣምላኽ ጋይድ እናገበረኩም፣ መንፈስ ኣምላኽ ብርሃን እናሃበኩም ጸልዩ ዝብለና ዘሎ ኣምላኽ ይመስገን። ብልሳን ምጽላይ is powerful, I believe። ብልሳን ምጽላይ most of the time፣ ብዙሕ ግዜ ብልሳን እየ ዝጽሊ፣ ኣምላኽ ይመስገን፣ ሓይሊ ኣለዎ። ሕጂ ብልሳን እናጸለኻ ሓደ ሓደ ግዜ እውን እንታይ ከይትኸውን ትኽእል ኢኻ፣ ግን ኣብቲ ናይ መንፈስ ድርኺት ወላ ኣብቲ ናይ መንፈስ ምርሒት ከይትኣቱ እውን ተኽእሎ ኣሎ ማለት እዩ። ኦፍ ኮርስ ይሕግዘካ እዩ ብልሳን ምጽላይካ፣ ናብኡ ኣክሰለሬት ይገብረካ እዩ። ኣምላኽ ይመስገን። ምናልባት ብልሳን ዘይጽልዩ ሰባት ተለኹም ኣይ ኢንካሬጅ እዩ ንኣምላኽ ክትደልይዎ ኣምላኽ ይመስገን፣ ክትጸምእዎ። ኣምላኽ ሓደ ወዲ ሓደ ደቓላ የብሉን፣ ኩለና ውሉድ ኣምላኽ ኢና፣ መሰልና ኸኣ እዩ ማለት እዩ። ኣምላኽ ይመስገን። ግን እንታይ እዩ ኣብዚ ግን ዝዛረብ ዘሎ? ብመንፈስ እናጸለኹም፣ ናይ እግዚኣብሔር መንፈስ እናደረኸኩም፣ ነንግዜኡ ዝኸውን ነገር ኣብ ልብኹም እናምጻእልኩም፣ ኣብ ግዜኡ ክፈርስ ዘለዎ እናፍረስካ፣ ኣብ ግዜኡ ክህነጽ ዘለዎ እናሃነጽካ ማለት እዩ። ኣምላኽ ይመስገን። በዚ ከምዚ ዓይነት ጸሎት ክንጽሊ ኣምላኽ ይደልየና። ፈርቨንት ዝኾነ ስፒሪት ክህልወና፣ ንቑሕ ዝኾነ መንፈስ ሃልዩና ክንጽሊ። ከምኡ ክንጽሊ ከለና ብኹሉ ጸሎትን ልማኖ ኢልዎ ኣሎ። ኩሉ ዓይነት ጸሎት፣ ብዙሕ ዓይነት ጸሎታት ኣሎ ማለት እዩ። ብዙሕ ዓይነት ጸሎታት ኣሎ። ዋላ እቲ ኣምልኾ ንርእሱ ኣብኡ ክቱት፣ እቲ ስግደት ማለት እዩ። ስግደት፣ ኣምልኾ ብተለምዶ ኣምልኾ ንብሎ፣ ኣብ ትግርኛ ኣብዚ ናይ መጽሓፍ ቅዱስና ነቲ ጋድሊነስ እዩ ኣምልኾ ዝብሎ፣ እቲ ስግደት ዝብሎ ግን ነቲ ወርሺፕ የመልክት ማለት እዩ። ኣምላኽ ይመስገን። ስለዚ ክንሰግደሉ ንኣምላኽ ከለና እውን ንሱ እውን ኣካል ናይ ጸሎት እዩ። ስለዚ ብመንፈስ እናተደረኽና ንእግዚኣብሔር ብኸምዚ ከነገልግሎ ከለና እዚ እውን ኣካል ናይቲ ኣጽዋር እዩ ማለት እዩ። ኣምላኽ ይመስገን። ኩሉ ጸሎትን ልማኖን ኩሉ ሳዕ መንፈስ እናጸለኹም ምስናይ እዚ ኩሉ እናተጸመምኩም፣ እናተጸመምኩም ትብል ቃል ኣላ። ስለዚ ኣብ ባትል ግራውንድ ወከላይ ኣብ ስፍራ ውግእ ኣትዩ ድዛነ የለን። ልክዕ ያዕቆብ መን እዩ? ካልኣይ ጢሞቴዎስ ነጊርና ኣሎ፣ ዋላ ያዕቆብ እውን ገሊጽዎ ኣሎ ማለት እዩ። ስለዚ ኣብ ስፍራ መቃለሲ ኸይድካ፣ ኣብ ስፍራ ውግእ ኸይድካ ምዝናይ ኣይከኣልን እዩ። ኢንተርተይንመንት ኣይኮነን። ኢንጆይ ከይትገብርዎ ትኽእሉ ኢኹም፣ ግና ኸ ኣምላኽ ይመስገን እናተጸመምኩም ይብለና ኣሎ። ሳምታይምስ ብፍላይ ከዓ ዌርፌር ክኸውን ከሎ፣ ውግእ ክህሉ ከሎ፣ ቀሊል ኣይኮነን። ግና ኸ ኣምላኽ ይመስገን እንታይ ትገብር? ፐርሲስት ትገብር፣ እናተጸመምካ፣ ከተዝልቕ ዘይኮንካ፣ ክትፈትሕ ዘይኮንካ፣ ምሽ ኣሎ ሓደ ሓደ ግዜ እኮ ኮፍ ኢልካ ጸኒሕካሲ ምንም ዘይጸንሐ ሓሳባትካ ጸሎት ክትጅምር ክተብል ከለኻ ኣሳይመንት ሂበካ፣ ከምዚ ከምዚ ዘይገበርካ ኣሎ፣ ከምዚ ከምዚ መዓት ኣሳይመንት ሂበካ። ዳትስ ዋይ ከዓ ምጽማም ዘድልየካ። ዳትስ ዌርፌር፣ ፓርት ኦፍ ናይ ውግእ ኣካል እዩ ንሱ። ጸሎት ክትጅምሩ ከለኹም ርእስኹም ይሓምም፣ ገለ ይኸውን። ውግእ እዩ፣ እናተጸመምካ ኢኻ ትቕጽል። ኣምላኽ ይመስገን። ፊዚካሊ ሓደ ሓደ ግዜ ዊሪ ትኾነሉ ነገር ኣሎ ማለት እዩ። ስፔሻሊ ጽቡቕ ናይ ዌርፌር ልምዲ ዘለካ ሰብ እንድሕር ደኣ ኾንካ ብዝተፈላለየ መልክዑ መጸካ እዩ ሰይጣን። ዋላ ልክዕ ከምቲ ናይ ኣምላኽ ሰራዊት ብዙሓት እዮም ኢለኩም ኣይኮነን ድዩ? ደማሙ ናይ ሰይጣን ኣጽዋር ኾና፣ ናጹ ናይ ሰይጣን ኣጽዋር ኾና። To that extent ደሊቨራንስ፣ ኤልሳ ክትነግረኩም ትኽእል እያ። ደሊቨራንስ ኢለና ሓደ ቦታ ምስ ከዳ ኣናጹ ምልእ ኢሎና እቲ ገዛ ማለት መርገጺ ዘይብሉ ኮይኑ። ግን ብሓንቲ ሽም የሱስ ኸዳ እንድሕር ነቒሕካ ማለት እዩ። ስለዚ እንታይ እዩ? ልክዕ ንሱ ኸዓ ኣጽዋሩ የኽትት እዩ። ኣብ ኣቑርደት ሓደ ግዜ ሲ፣ ሓደ ካብቶም ናይ ብምሉእ ናይ ጋሽ ባርካን ከባቢኣን ዝነበረ ናይ ስለያ ሓላፊ ማለት ናብ ጎይታ መፅዩ። ትራንስፎርም እዩ ኮይኑ። ድሕሪኡስ ስማዕኒ እንዶ ኢሉኒ። እንታይ እየ ክጽሊ ከለኹ በቃ እቲ ዚንጎ ብደማሙ ድመልእ ኢሉኒ ማለት በፀ። ኣይ ብራዘር፣ ትሰርሕ እንዲኻ ዘለኻ፣ ትሰርሕ እንዲኻ ዘለኻ። ዋ፣ እሞ ምትሓዝ ኣለዎ ኢሉኒ። ጀስት ግንሓዮ ኢለዮ። ገሪሞ። ስለዚ እንታይ ክብል ደልየ? እናተጸመምኩም ክብለና ከሎሲ ብዙሕ ነገር ኣሎ ዝመጽእ። ብዙሕ ነገር ኣሎ ዝመጽእ። ግና ኸ ኣምላኽ ይመስገን ኩሉ ግዜ ግራውንድካ ሒዝካ ደው ክትብል የድሊ ማለት እዩ። ኣምላኽ ይመስገን። ውግእ የለን፣ ገለገለ ዝብሉ ሕዳ ኣለዉ ኮይኖም፣ መቸም ሓደ መዓልቲ ኣብቲ ባትል ፊልድ ክንወስዶም ኢና። ከመይ ምዃኑ ክነርእዮም ኢና። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣምላኽ ይመስገን። ኣተኩረይ ሓደ ነገር ሎማዓንቲ መጽሓፍ ቅዱስ ይነግረና ኣሎ፣ ኩሉ ኣጽዋር ኣምላኽ ክንለብስ። ኣሜን። እንድሕር ደኣ እቲ ለቢስና ማለት እዩ፣ ኣምላኽ ይመስገን፣ እንድሕር ደኣ ኮይናዮ ተጸዋዕናዮ ጽዋዓ፣ we are always threat። ንጸላኢ ኩሉ ግዜ እንታይ ኢና ንሕና? ሓደጋ ኢና። ወዲ መንጎ መሃል ሰፋሪ ዝበሃል ነገር የለን። ኩሉ ግዜ ጸላኢኹም እንታይ ኢኹም ንስኻትኩም? ትረት ኢኹም። ጸላኢ ንርእሱ መልኣኽ ብርሃን ከምስል ይኽእል እዩ። ንርእሱ ከም ሽደን ኣንበሳ ክመስል ይኽእል እዩ። ከም ዝጓዝም ኣንበሳ ክመስል ይመስል እዩ እምበር ከምኡ ኣይኮነን ይብለና። ወዲ ብርሃን ኢልዎ ድዩ መጽሓፍ ቅዱስ? ኣይበሎን። ከም ዝጓዝም ኣንበሳ ኢልዎ እምበር ኣንበሳ ኣይበሎን። እቲ ናይ ይሁዳ ኣንበሳ ሓደ ንፈልጥ ኢና፣ ኣምላኽ ይመስገን። ሃዋርያ ጳውሎስ ኣነ ኣብ ኤፌሶን ከም ግእዚ ምስ ኣንበሳ እንተገጠምኩ ኢሉ፣ ሙታት ዘይትንስኡ ድሕዳ ኮይኖም። He was fighting። ኣብ ኤፌሶን ሃዋርያ ጳውሎስ እተን ዘሕለፈን ዓመታት ፊት ንፊት ምስ ሰይጣን ግብግብ ገጢሙ ማለት እዩ። ትንሳኤ ሙታን እንድሕር ደሎ ኮይኑ፣ ዚስ ኩሉ እዚ ዌስት እዩ ክብል ከሎ ንሪኦ። ምክንያቱ he paid his life face to face ማለት እዩ። ኣብኡ እዩ ነይሩ ስትሮንግሆልድ። ስለዚ ውግእ ኣሎ እዩ፣ ስፒሪቹዋል ዌርፌር ኣሎ እዩ። ግና ኸ ኣምላኽ ይመስገን ክርስቶስ የሱስ ስለ ዝሰዓረ፣ ንሕና ናይቲ ሰዓሪ ካብ ነገድ ይሁዳ ዝኾነ ኣንበሳ ኢና። ኣምላኽ ይመስገን። ኣሜን። ኣንበሳ ድመጽእ እኳ ተመጸሲ ከም ማሕስእ ንሰላልዕ ሰባት ኢና። እግዚኣብሔር ይባረኽ። ስለዚ ኣምላኽ ይመስገን ናይ እግዚኣብሔር ሰራዊት ኢና። ኣሜን። እግዚኣብሔር ከኣ ንሰራዊቱ ፈትዩ ዝኸተሉ ደስ እናበለና ኣምላኽ ይመስገን ምስ ኣምላኽ ግዜ ክነሕልፍ ፋይት ክንገብር ይደሊ። እሱ ጥራይ ኣይኮነን ከኣ ናይ እግዚኣብሔር ሰራዊት ብቅድስና እዩ ዝኸትት። ኣምላኽ ይመስገን። ፈቲና ብቅድስና ክንከተሉ ኣምላኽ ይደሊ። እግዚኣብሔር ይመስገን። ተሲና ክንጽሊ ኢና። ሃሌሉያ። ራላባባ ሼኬሌሌ ቦሳንታ ራላባጋናና ማሳርዲያ ሬማማማማ ዱራና ማክራዳባዳ ቦሼሌሌ ቤጋናና ማሳርዲያ። ሃሌሉያ። እስኪ እግዚኣብሔር ይመስገን። ኢየሱስ ጎይታ። ኣሜን። እስኪ ክንርኢ ኢና ርእስና። ኣምላኽ ይመስገን። ሃሌሉያ። በቲ ናይቲ ቃል ብርሃን ርእስና ክንሪኦ ኢና። የስ ጃላ ዲና ዘለና? ርእስና ጥራይ ዲና ሸፊንና ዘለና ወይስ ብዘሎ ኣጽዋር ኣምላኽ? ኣምላኽ ናቱ ኣጽዋር ሂብና። ኣምላኽ ይመስገን። የስ ናቱ ኣጽዋር፣ ብዘሎ ኣጽዋር ኣምላኽ እዩ ዝብለና ዘሎ። ዘድምዕ፣ ዘስልጥ፣ ዘቕንዕ ብዘሎ ኣጽዋር ኣምላኽ ኩሉ ሓደ ክልተ ከይበልና ማለት እዩ። ኣምላኽ ይመስገን። ሪማማማ ሹለለ ቤጋናና ማሳርዲያ። የስ ዘፍርህ ሰራዊት ኢኻ ህዝቢ ኣምላኽ። እንድሕር ደኣ ናይ ብሓቂ እዚ እንድሕር ደኣ ለቢስና ኣምላኽ ይመስገን ዘፍርህ ሰራዊት ኢና። ዓርመሹሽ ሰራዊት ኢና። እግዚኣብሔር ይመስገን። ኣብ ቅድሜና ጸልማት ደው ዘይብል፣ ኣብ ቅድሜና ናይ ጸልማት ስራሕ ደው ዘይብል ሰራዊት ኢና። እግዚኣብሔር ይባረኽ። ሃሌሉያ። ማክራዳ ባላ ባላ ቦሸደለ ቤጋናና ማሳታርዲያ። እስኪ ሎማዓንቲ እግዚኣብሔር ሓይልኹም ዘበለ ክሕድስ ክንጽሊ ኢና። እግዚኣብሔር ጽንዓትኩም ዘበለ ክሕድስ፣ እግዚኣብሔር ጉልበትኩም ዘበለ ክሕድስ። የስ ምስ ቃሉ ግዜ ንምሕላፍ ንምንብርካኽ ጉልበት ክትረኽቡ ብየሱስ ክርስቶስ ሕያው ሽም። ሊራና ማጋናማ ሶፖሎ ደቤደ ደቤደ ደቦሻ ካራዳ ባጋዳላ ባሲዳ ሪማማማ ዱራና ማጋዳላ ባሲ ፓናና ሚጋናና ማሻ ክራይደን። ሎሚ ምልባስ ይኹነሎም ጎይታ። ብየሱስ ክርስቶስ ስም ካብ ቁራዕ ርእሲ ካብ ላዕሊ ክሳብ ታሕቲ ክሳብ ጫማ ብየሱስ ክርስቶስ ሕያው ሽም ኣብ በቦቱ ይገጠመሎም። ሪማ ጋንቶ ቦሸ ኬዴደ ቤጋላላ ባሳ ታርዲያ። የስ እቲ ብክርስቶስ የሱስ ዝተዋህቦም ጽድቂ ክሓስቦ ሪከን ክገብሩ ኣብኡ ክነብሩ ብየሱስ ክርስቶስ ሕያው ሽም እጽሊ ኣለኹ። ብክርስቶስ ኢየሱስ ሕያው ሽም። የስ እቶም ትርፊ ጽድቅን እቶም ትርፊ ጸጋን ውህበት ጽድቅን ዝተቐበሉ ኣብ ህይወት ኣዝዮም ብዙሕ ክገዝኡ እዮም ተባሂሉ ከም ተጻሕፈ ብክርስቶስ ኢየሱስ ስም ጸጋኻ ዘዕጠቕካዮም፣ ጸጋኻ ዝሃብካዮም ውሉድካ። የስ ምግዛእ ይኹነሎም ብኢየሱስ ክርስቶስ። ምግዛእ ይኹነሎም ብኢየሱስ ክርስቶስ። ላማማማ ዱራ ላባጋናና ማሳካ ምርኮ ዝመልሱ ይኹኑ ብኢየሱስ ክርስቶስ ሕያው ሽም። ምርኮ ዘምልሱ ይኹኑ ብክርስቶስ ኢየሱስ ስም። ዝተሳዕረ ህይወት ሎሚ ንስዕሮ ኣለና። ሽም የሱስ ንስዕሮ ኣለና። ምትንሳእ ይኹን። በሰልፍ ደግሞ ኃያል ከቶ እስከ ዛሬ። ሃሌሉያ። ለማን ተረድቶ ያውቃል? እግዚአብሔር ኃያል በሰልፍም ደግሞ ኃያል ከቶ እስከ ዛሬ ለማን ተረድቶ ያውቃል? እግዚአብሔር ኃያል በሰልፍም ደግሞ ኃያል ከቶ እስከ ዛሬ ለማን ተረድቶ ያውቃል? ሃሌሉያ። ማማማማ ሪካ ሳታ በሰልፍ ደግሞ ኃያል ከቶ እስከ ዛሬ ለማን ተረድቶ ኦ ሃሌሉያ። እግዚአብሔር ኃያል በሰልፍ ደግሞ ኃያል ከቶ እስከ ዛሬ። ሃሌሉያ። ለማን ተረድቶ ያውቃል? እግዚአብሔር ኃያል በሰልፍ ደግሞ ኃያል ከቶ እስከ ዛሬ ለማን ተረድቶ። ሃሌሉያ። እግዚኣብሔር ተዋጋይ። ኣሜን። እግዚኣብሔር ተዋጋይ እዩ። ሰራዊት ኣለዎ። ስሙ ናይ እግዚኣብሔር ጎይታ ሰራዊት እዩ። ኣሜን። The Lord of hosts is his name. ኣሜን። ሽሙ ንሱ መን እዩ? ሰራዊት ጎይታ። ሰራዊት ኣለዎ። ኣምላኽ ይመስገን። ኣሜን። ሰራዊቱ የማን ጸጋም ኣይትበሉ። ንስኻ ኢኻ፣ ንስኺ ኢኻ። ኣምላኽ ይመስገን። ኣሜን። የስ ቃል እግዚኣብሔር ከምዚ ይብል፣ እግዚኣብሔር ከም ጅግና ይወፅእ፣ ከም ተዋጋኢ ድማ ቅንኣት የለዓዕል። ይጭድር እሞ የዝምር፣ ኣብ ልዕሊ ጸላእቱ ኸኣ ይብርትዕ። ኣሜን። እግዚኣብሔር ከም ጅግና ይወፅእ። የስ፣ ምሳና እኮ እዩ ዝወፅእ። ኣምላኽ ይመስገን። እግዚኣብሔር ከም ጅግና ይወፅእ፣ ከም ተዋጋኢ ድማ ቅንኣት የለዓዕል። ይጭድር እሞ የዝምር፣ ኣብ ልዕሊ ጸላእቱ ኸኣ ይብርትዕ ኢሉ። ኣምላኽ ይመስገን። ዘራፍ ዘራፍ ይብል፣ እግዚኣብሔር ይባረኽ። ይጭድር እሞ የዝምር ኢሉ። ኣምላኽ ይመስገን። ቅኔ ኣልዒሉ ይእውጅ፣ እግዚኣብሔር ይባረኽ። የዝምር ይብለና ኣሎ። ኣምላኽ ይመስገን። ቅንኣት የለዓዕል። ሎሚ ቅንኣትኩም ይለዓል ብኢየሱስ ክርስቶስ ያው ሽም። ሎሚ ቅንኣትኩም ይለዓል ብክርስቶስ ኢየሱስ። ንምፍዳይ ሕነ ዕጠቑ፣ ንምፍዳይ ሕነ ተለዓሉ ብክርስቶስ ኢየሱስ ስም። ናይ ወንጌል ምድላው ኣሳእን ለቢስኩም ውፁ ብኢየሱስ ክርስቶስ። ናይ መንፈስ ሰይፊ ሒዝኩም ውፁ። የስ፣ ይጭድር እሞ የዝምር፣ ቅንኣት የለዓዕል። ራማጋንቶሮ ደቤገደደቤደደ ቦሳርድያ። ሃሌሉያ። ኣብ ልዕሊ ጸላእቱ ኸኣ ይብርትዕ። ኦ ሃሌሉያ፣ እግዚኣብሔር ይመስገን። የስ፣ ሎሚ ቅንኣትና ይለዓል። ሎሚ ምሕላን ይኹን፣ ሎሚ ምውሳን ይኹን። ሎሚ እስኪ እግዚኣብሔር ይመስገን ኮሜት ምግባር ይኹን። ኣብ ቦታይ ደው ክብል እየ እስኪ ንበል። ኣምላኽ ይመስገን። ሃሌሉያ። ንጸላኢ ሓደጋ ክወድቆ እየ፣ ምርኮ ክመቅል እየ፣ ምርኮ ክመልስ እየ በልዎ። እግዚኣብሔር ይባረኽ። ሬፔ ሸኬደደቤደደ ቦሳ ካላላባላላ ቦስያ። በሊሕ ኣበዳወይ ምስጋና እግዚኣብሔር ኣብ ጎሮረይ፣ በሊሕ ዝኣፉ ሰይፊ እስከ ኣምላኽ ይመስገን ክንእውጆ ኢና እስኪ። ኣበዳወይ ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ፣ ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ፣ ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስ፣ ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስ። ምስጋና እግዚኣብሔር ኣብ ጎሮሮይ፣ ኣብ ጎሮሮይ፣ በሊሕ ዝኣፉ ሰይፊ ኣበዳወይ፣ ኣበዳወይ። ምስጋና እግዚኣብሔር ኣብ ጎሮሮይ፣ ኣብ ጎሮሮይ፣ በሊሕ ዝኣፉ ሰይፊ ኣበዳወይ፣ ኣበዳወይ። ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ፣ ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ፣ ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስ፣ ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስ። ይኽበረለይ። ኣቲ ጸላኢተይ ብኣይ ደስ ኣይበልኪ፣ ኣብ ጸልማት ተተቐመጥኩ እግዚኣብሔር ብርሃነይ እዩ። እቲ ኩሉ ዝኽእል ሓይለይን መዝሙረይን እዩ። ስለዚ ብርሃነይ ደሚቑ ክወፅእ እዩ። ሃሌሉያ። ስለዚ ብርሃነይ ደሚቑ ክወፅእ እዩ። ኣሜን፣ ሃሌሉያ። ምስጋና እግዚኣብሔር ኣብ ጎሮሮይ፣ ኣብ ጎሮሮይ፣ በሊሕ ዝኣፉ ሰይፊ ኣበዳወይ፣ ኣበዳወይ። ምስጋና እግዚኣብሔር ኣብ ጎሮሮይ፣ ኣብ ጎሮሮይ፣ በሊሕ ዝኣፉ ሰይፊ ኣበዳወይ፣ ኣበዳወይ። ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ፣ ሒዘ ብምስጋና ክጎይየ፣ ምርኮይ ዘበለ ክመልስ። ሃሌሉያ። ኩሉ ሳዕ፣ ኣሜን፣ ብምስጋና ክጎይየ፣ ምርኮይ ዘበለ ክመልስ። ኣሜን። ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስ። ክበረለይ። ሃሌሉያ። ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስየ። ኩሉ ሳዕ ብምስጋና ክጎይየ፣ ምርኮይ ዘበለ ክመልስየ። ሃሌሉያ፣ ኣሜን፣ ሃሌሉያ። የስ። እግርኺ ጥራይ ካብ ምዃን፣ ኣሜን። ጎረሮኻ ካብ ምንቃዕ ከልክሊ። ኣሜን። ኣሜን። እግርኹም ጥራይ ኣይኹን። ኣሜን። ጎረሮኹም ኣይንቃዕ። ኣሜን። ምስጋና እግዚኣብሔር ኩሉ ግዜ ኣብ ጎረሮኹም ይኹን። ኣሜን። ክልተ ዝኣፉ ሰይፊ ኣብ ኣእዳውኩም ይኹን። ኣሜን። እዚ ንኹሎም ቅዱሳኑ ክብሪ እዩ። ሃሌሉያ። ኣሜን። ብኽብሪ ክትወፁ ከለኹም ጸላኢ የማን ጸጋም ክወድቕ እዩ። ሃሌሉያ። ኣሜን። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ወዲ ህያው ኣምላኽ እዩ። ኣሜን። ኣሜን። እባ ንባርኸካ ኣሎና። ሃሌሉያ። ነዚ ዝነበረና ግዜ ተመስገን፣ ስለ ቃልካ ተመስገን። እግዚኣብሔር ኣቦ፣ ካብ ንጅምር ክሳብ እዛ ሰዓት እዚኣ ስለ ዘገልገሉና ውሉድካ ተመስገን። እግዚኣብሔር ኣቦ፣ ብርግጽ ተዛሪብካና ኢኻ እሞ ነመስግነካ ኣሎና። ፈቲና ክንከተልካ፣ ብልብሰ ቅድስና ክንመጽእ፣ ኣብ ልዕሊ ጸላኢ ሓደጋ ክንወድቕ ንስኻ ረድኤትና ስለ ዝኾንካ ተመስገን። ቅንኣትና ተለዓዕል ስለ ዘለኻ ተመስገን። ኢየሱስ ክርስቶስ ስም ትጭድር እሞ ተዝምር፣ ቅንኣትካ ተለዓዕል ተባሂሉ ከም ተጻሕፈ፣ ብቓልካ ሓይሊ ቅንኣትና ስለ ዝሓደስካ ተመስገን። ክርስቶስ ኢየሱስ ስም ምቋም ስለ ዝኸውን ነመስግነካ ኣሎና። ስለኻ ደው ምባል ስለ ዝኸውን ተመስገን። ኣባ፣ ስለ ኩሉ ሰናይካ ተመስገን። እግዚኣብሔር ኣቦ፣ ነዚ ምዕደኒ እግዚኣብሔር ይባርኾ ተባሂሉ ከም ተጻሕፈ፣ እግዚኣብሔር ኩሉ ኣጽዋር ኣምላኽ ምልባስ፣ ኩሉ ኣጽዋር ኣምላኽ ምልዓል ስለ ተለማምደና ነመስግነካ ኣለና። ትሬንድ ሰራዊት፣ ዝቖሙ ሰራዊት ስለ እንኸውን ተመስገን። ኣብ ቅድሚ ናትካ ሰራዊት ከኣ ደው ዝብል ስለ ዘየለ ነመስግነካ ኣሎና። ብክርስቶስ ኢየሱስ ሕያው ሽም ተባረኹ፣ ብሩኻት ኢኹም። እታውኩም ምውጻእኩም ዘበለ ይባረኽ። ንስኻትኩም ኣብ ከተማ ብሩኻት ኢኹም። ንስኹም ኣብ ደገ ብሩኻት ኢኹም። ተግባር ኣእዳውኩም ብሩኽ እዩ። ቃላት ኣፍኩም፣ ሓሳባት ልብኹም ኩሉ ብሩኽ እዩ። ብሩኻት ኢኹም። ሰላም ኪዱ።